ሰላም ሰላም ዝኸበርኩምን ዝኸበርክንን ተኸታተልቲ AMN፣ ከመይ ቀኒኹም? ከም መቐጸልታ ናይቲ ብዝተፈላለዩ ታሪኻዊ፣ ማሕበራዊ፣ ፍቕራዊ ትሕዝቶታት ሒዝናልኩም ንመጽእ፣ ንሎሚ እውን ኣብ ፍልይ ዝበለ ኩርናዕ ናይ ታሪኽ ኢና ሒዝናልኩም መጺና ዘለና። ታሪኽና፣ ታሪኽ ኤርትራውያን፣ ሓደ ካብቲ ብመስተንክራት ፍጻሜታት ናይ ታሪኽ ዝተተኽተኸ ታሪኽ እዩ። ካብ ሙሉእ ዓለም እውን መዳርግቲ ኣልቦ ታሪኽ እዩ እንተበልና እውን ምስ ምግናን ኣይኮነን። ንታሪኽ ህዝቢ ኤርትራ ዝዳረግ ኣብ ትሕቲ ዝኾነ ይኹን ኩነታት ኣብ ዓለም እውን ከይድካ ትረኽቦ ኣይኮነን። ቁሩብ መማዝንቲ እውን ኣለዎ ይበሃል እዩ። ብፍጹም ግን ምስ ናይ ህዝቢ ኤርትራ ዝዳረግ ታሪኽ፣ ምስ ርዝነቱ፣ ምስ ክብደቱ፣ ምስ ፍሉይነቱ ዝዳረጎ ታሪኽ እውን የብሉን። ብፍላይ ደቂ ኣንስትዮና ንስለ ምርግጋጽ ናጽነት ኣብ ጉዕዞ ሓርነታዊ ቃልስና ዝሓለፈኦ ጉዕዞ ታሪኽ መስተንክርን ድንቅን ተባሂሉ ክግለጽ ዝከኣል ታሪኽ እዩ። ንሎሚ ብቐንዱ ኣብ ቅያታት ደቂ ኣንስትዮ ኣብ ግዜ ሓርነታዊ ቃልስና ዝነበረ ብምትኳር ኢና ብቐጥታ ዕላልና ከነካይድ። ጋሻና ኣብቲ ኣብ ጉዕዞ ሓርነታዊ ቃልሲ ዝተሓልፈ መስተንክራት ናይ ታሪኽ ጉዕዞ ኣብ ውዑይን ዝሑልን ናይ ምረት ናይቲ ቃልሲ ተለብሊባ ዝሓለፈት ጓል ኣንስተይቲ፣ ሕጂ እውን ናጽነት ኮይኑ ኣብ ሓደ ቁልፊ ናይ ስራሕ መንግስቲ ካብ ዝርከባ ደቂ ኣንስትዮና ሓንቲ ዝኾነት ብቐጥታ ምሳኹም ከነራኽባ መሪጽና ጋሻና ጌርና ኣለና። ኣቐዲምና ንምክትታልኩም ብኣኽብሮት እናዓደምና ብቐጥታ ናብ ጋሻና ክንኣቱ ኢና። መን እያ ንሳ? ምስ ሙሉእ ድሕረ ባይታ ሓዊሳ ባዕላ ክትሕብረና እያ። ጋሻና ብቐዳምነት እንኳዕ ደሓን መጻኺ። ሕራይ እሞ ንሰማዕትና ባዕልኺ ክትላለዮም ኩሉ ድሕረ ባይታኽን ስምክን። ኣነ ትብለጽ ተወልደ ይበሃል። ተወሳኺ ሳጓይ ከዓ ጓል ጥሮታ እዩ ዝበሃል። ነዚ ናይ ዝሓለፈ ታሪኽ ንምግላጽ ኣብዚ ዕድል ብዝሃቡኒ መንገዲ ነዘን ዘለዋኒ ታሪኽ ብዝፈልጠን ኣብ ግብሪ እውን ኣብቲ ስራሕ ብዝነበርክዎን ነዚ ሕጂ ዘሎ ወለዶ ንኸመሓላልፍ ፈቓደኛ ስለ ዝኾንኩ ኣብዚኣ መጽየ ክህብ ነዚ ዕድል ዝሃብኩምኒ ከዓ የመስግን። ጽቡቕ ጓል ጥሮታ። እስከ ብቐጥታ ናብቲ ናይ ጉዕዞ ሓርነታዊ ቃልስና ቅድሚ ምእታውና ድሕረ ባይታኺ እንታይ ይመስል? ኣበይ ዓቢኺ? ንሜዳ ከመይ ኢልኪ ወጺኺ? መንቋቋሕታ ናብ ቃልሲ ንኽትከዲ ዝደረኸኪ እምኒ ኩርናዕ መሰረት ናይቲ ንቃልሲ እውን ክትውሕዚ ዝገበረኪ እንታይ እዩ ነይሩ እቲ መሰረት? ብድሕረ ባይታኺ ክንጅምር። ብዓቢኡ እኳ ብዛዕባ እዚ ንብረታዊ ቃልሲ ንሜዳ ንኽወፅእ ዘደረኸኒ ኩነታት ቅድሚ ሕጂ እውን ኣብ ዝኾነ ናይ ቃለ መጠይቀይ ዝገልፆ ዝነበርኩ፣ ኣነ መጀመርያ እዚ ኣቦይ ወታደር እዩ ነይሩ። እዞም ናይ ስትራኪን ዝበሃሉ ናይ ቀደም ቀንዲ ዝተወለድኩሉ ሰምበል እዩ። ብድሒሩ እውን እቲ ስርዓታት በብናቱ ስልጣናት እንዳገበረ ኮማንድስ ኣብ ሰምበል ምስ መፁ ንሕና ከዓ ንሓዝሓዝ ደይብና። ካብዛ ሓዝሓዝ እዛ ሕጂ ቃለ መጠይቕ ትገብሩለይ ዘለኹም እየ ተበጊሰ። ዋላ ከም ቀንዲ ነገሩ ከማን ካብዛ ቦታ እዚኣ፣ እዚ ገዛውትና እንታይ ይበሃል ነይሩ? ካምቦ ስትሪት ይበሃል ነይሩ። ድሕሪ ጡረታ ምስ ወፃና ከዓ ኣብዚ ካምቦ ዝሮ ነይርና። ድሕሪኡ እቲ ካብኡ እዚ 75 ዕግርግር ምስ ኮነ ኩሉ ሰብ ነቲ ዝነበረ ዕግርግር ናይ ኲናት ኣንፈት ዝነበረ በዚ ናይ ዛግር፣ እወ፣ ካርኔሽም፣ ናይ ክልተ ውድባት ህዝባዊ ግንባርን ተጋድሎ ሓርነት ኤርትራን ናይ ታሽሙ ዝገብርሉ ዝነበሩ እዋናት እዩ። ሓድነት ንምግባር ዝካየድ ዝነበረሉ እዩ። ብዝኾነ ኲናት ተጀሚሩ ኣብ 75 ማለት እዩ። ኲናት ምስ ተጀመረ ንሕና ሽዑ ኣቦይ ዓርቢ መዓልቲ ተኸፊታ እዛ ናይ ኣውቶቡስ ንደቀምሓረ፣ ዓድና ቀይሕ ኮር እዩ። ቀይሕ ኮር ምስ ከድና ከዓ ማለትሲ ገድሊ ዝፈለጥኳስ ኣብ ዓድና እዩ። ኣብ ቀይሕ ኮር። ኣብ ቀይሕ ኮር እዩ። ምክንያቱ ሽዑ መጀመርያ ግዜ ህዝባዊ ሓይልታት ፉሕፉሕ ዝብለሉ ዝነበረሉ ግዜ እዩ። ካብ ዓላ ንሃዘሞ፣ ካብ ሃዘሞ ናብ ዝተፈላለየ ቦታታት ዝንቀሳቐሰሉ ነበረ። ደቂ ኣንስትዮ ኣነ ከዓ ሽዑ ምስኦም ነይረን፣ ቁምጣ ስረአን ገይረን፣ ብረተን ዓጢቐን ምስ ረኣኹ፣ እቲ ገድሊ ወፂኻ ከም ጓል ኣንስተይቲ ክትዋጋእ ከም ትኽእል፣ ከምኦም ከምቶም ደቂ ተባዕትዮ እውን ክትደራገም ከም ትኽእል ዝፈለጥኩ። ኣብኣ እያ እታ ብዛዕባ እዚ ገድሊ ህዝባዊ ሓይልታት ዝፈለጥኩላ። ሽዑ ቁሩብ ግዜ ጸኒሕና፣ እቲ ካብ ጀማሂር ተወዲብና፣ ክነቓቓሕ እውን ጀሚረ፣ ክፈልጥ እውን ጀሚረ። ወላ ሓንቲ መዓልቲ ከማን ክጸንሕ ኣይመረጽኩን። ንሜዳ ወጽየ፣ ክጋደል ኣለኒ ብዝብል ከዓኒ ወርሒ 7 እዚ ናይ መወዳእታ እዚ ናይ ናቕፋ ኲናት ዝነበረሉ ንነዊሕ እዋን፣ እወ፣ ከበባ ናቕፋ ንዓላ ወሪድና፣ ካብኡ ዓድሮሶ ሓያል ጸኒሕና፣ ካብኡ ንመዓሚዶ ምስ ወረድና፣ መጀመርያ ፋሕ ኢና ኔርና፣ ድሓር ቀዳማይ ውድባዊ ጉባኤ ምስ ተጀመረ ከኣ ንመዓሚዶ መጺና። ብሊቓት ክብል እየ። ብሊቓት ክብል እየ። መደበር ታዕሊም መጺና፣ 9 ወርሒ ተዓሊምና። እዚ ድሕሪ እዚ ናይ ምቋም ብርጌዳት ከኣ ናብ ሓይልታት ተመዲብና ማለት እዩ፣ ተወዚዕና። እንዳ 44 እየ መጀመርያ ኣትየ። ብድሕሪኡ ኣብቲ 58 ትበሃል ነይራ፣ ቦጦሎኒ ነይራ፣ ብርጌድ ምስ ኮነት፣ ሕክምና ነይርና። በዓል እንዳ ርእሱ ከኣ እታ መስርዐይ ካብኡ መመስርዕ ተዋፂአን ከይደን ስለ ዝነበራ፣ ብርጌድ ስለ ዝቖመት 58፣ ኩሉ ግዜ ብሕክምና እንድሕር ጸኒሕካ ግን ብወታደራዊ እዚ ቤት ጽሕፈት ኢኻ ትምደብ ከም ብሓድሽ። ደሓር ናብ ብርጌድ 70 ተመዲበ ማለት እዩ። ኣብ ብርጌድ 70 ክሳብ ናጽነት ከኣ፣ ካብ ብርጌድ 70፣ 61 ተባሂላ ብክፍለ ሰራዊት፣ ብኮር ከኣ 271 ተባሂላ ናጽነት ኮይኑ ብምምሕዳር ተመዲበ ኣብ ኣውራጃ ሓማሴን ድሕሪ ናጽነት ክሳብ ሕጂ ከኣ ኣብ ክፍሊ ምምሕዳር ይሰርሕ ኣለኹ። ሕጂ ከም ኣመሓዳሪት ኮይነ ከኣ ኣብ ዝተፈላለየ ጸኒሐ። ሕጂ ኣብዛ ናይ መወዳእታ ቃለ መጠይቕ ትገብሩለይ ዘለኹም ግን ምምሕዳር ከባቢ፣ ምምሕዳር ንኡስ ዞባ ጎዳይፍ ኣመሓዳሪት ኮይነ ከኣ ንህዝበይን መንግስተይን የገልግል ኣለኹ። ጽቡቕ ጓል ጥሮታ። ብቐንዱ እሱ ድሒርና ክንመጽእ እንዲና። ኣብቲ 76 ከም ተሰለፍኪ፣ ድሕሪኡ እውን ኣብ ብሊቐት ተዓሊምኪ ናብ እንዳ 44፣ ካብኡ ድማ ናብ እንዳ 70 ብርጌድ ከም ተመደብኪ ክትገልጽልና ዘለኺ። ኣብ ብሊቓት ክንደይ ተዓሊምክን? ኣብ ብሊቓት እዚ ንሕና መጀመርያ፣ ዳርጋ 9 ወርሒ እየ ጸኒሐ ኣነ። ከመይ መጽኒሕና መሲልካ? መጀመርያ እዚ እቲ ታዕሊም እንዳተኻየደ ከሎ ጉባኤታት ቀዳማይ ውድባዊ ጉባኤ ተኻይዱ፣ ቀዳማይ ውድባዊ ጉባኤ ክካየድ ከሎ ከማን ኣብኡ መጓበ ኢና ነርና። ብድሕሪኡ እቲ ውድባዊ ጉባኤ ምስ ተወደአ ከዓኒ፣ ኩሉ ፖለቲካውን ወታደራውን ቀሲምና። ብዝኾነ ግን እዚ መደብ ነይሩ። ንሕና ሕጂ ምስተን ቀዳሞት ኣይተመደብናን። እተን ቀዳሞት ቅድሜና ወፅየን፣ ንሕና ግን ጸኒሕና። መጽንሒና ምኽንያት ከዓኒ ከምዚ ኣብቲ ታዕሊም ዝበሰለን ዘይበሰለን ዝጸንሕን ዝተመደበን ስለ ዝነበረ፣ ብኸምኡ መንገዲ ድማ 9 ወርሒ ምስ ተዓለምና ተመዲብና ማለት እዩ። እንዳ 44 መጀመርያ ኣብዚ ካርኔሽም እዮም ጸኒሖምና፣ ኣብኡ ተመዲብና ማለት እዩ። እወ። ክንደይ ትኾና ደቂ ኣንስትዮ ነይርክን? ሽዑ ኣብ ሓይልና ክልተ ኣቲና። ኣብ ብሊቓት እምበር ክትዕለማ ከለኽን? ደቂ ኣንስትዮ እንድዒ፣ ኣነ ብዙሕ እኳ ክዝክሮ ኣይክእልን እየ። ኣርባዕተ ጋንታ ነይረን። ኖ፣ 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 ኖ። ካምቦድያ ደኣ ደድሓር እዩ። ንሕና ዝነበርናሉ ግን ኣርባዕተ ቀዳማይ ጋንታ፣ ካልኣይ ጋንታ፣ ሳልሳይ ጋንታ፣ ራብዓይ ጋንታ ዝብሉ ምስ ፊቶራሪ። ንኣብነት ኣብታ ሓንቲ ጋንታ እንድሕር ኣርባዕተ መስርዕ ሃልየን፣ እታ ሓንቲ መስርዕ ናይ ፊቶራሪ እያ። እተን ሰለስተ መስርዕ ከኣ ናይ ደቂ ኣንስትዮ እያ። ኣብ ገሊኡ ከኣ ክልተ ናይ ፊቶራሪ፣ እዞም መንእሰያት ምሳና እዮም፣ እቶም ንኣሽቱ ምሳና እዮም ተዓሊሞም ማለት እዩ። ሕጂ ኣነ ዝዝክሮ፣ ስጋዕ ራብዓይ ጋንታ ከም ዝነበራ እየ ዝዝክራ ሽዑ ግዜ። ጓል ጥሮታ፣ ካብ ታዕሊም ወጺኺ ድሕሪ ነዊሕ ግዜ ናብ ከበሳ ምስ ተመደብኪ፣ እቲ ኣብኡ ጽንሓትኪ ኣሃዱ፣ እቲ መንፈሳ፣ እቲ ህይወታ ከመይ ጸኒሑ? እቶም ኣብኡ ዝጸንሑኺ ድማ ብጾት ተጋደልቲ ደቂ ኣንስትዮን ክልተ ከም ጸንሓኺ ኣብቲ ጋንታ ትሕብሪ ኣለኺ እሞ፣ ኖ፣ ኖ፣ ክልተ ኢና መጺና። ጓል ኣይጸንሐትናን ኣብቲ ሓይልና። እንዳ 44 ሓይሊ 12 ኢና ተመዲብና ክልቴና። ክልተ ኣዋልድ ኢኹም? ምልእተ፣ እወ፣ ምልእተን ኣነን ኔርና። ምልእተ እያ ሽማ። ሕጂ መጀመርያ ንሕና ኣብዚ ካርነሽም ኢና መጺናዮም። ንሕና እኳ ሽዑ ኣይከድናን። ንሕና ኣብኡ ምስ ተመደብና ከማን ናብዚ ኣስመራ ገጾም ገለ ገለ ሰባት፣ መፂኦም ከማን ኣብዚ ናይ ቻር ካምፓኒ ዝኾነ ስርሒታት ገይሮም ከይዶም። ብድሕሪኡ ግን ፀኒሕና ንሕና ንኮሎኛ ባፅዕ ኢና ኲናት መጀመርያ ርኢና፣ 77 ማለት እዩ። ሽዑ ግዜ እዚ ሶቪየት ሕብረት ዝተኣታተወሉ ዝነበረ፣ ደሓር እዚ ዕጥቂ ብባፅዕ ገይሩ ናብ ኣስመራ ንክኣቱ ዝነበረ እዋን፣ እዋን ቦሶ እዩ ከማን፣ ቦሶታት ነይሩ። ቀለብ ናይ እዞም ኣመዳድባ ዘማች ዝበሃሉ ሰራዊት ነይሮም፣ ምዱባት ሰራዊት ነይሮም፣ ኮማንዶስ ነይሮም። ሕጂ ብዝኾነ ስንቂ ካብ ባፅዕ እንዳመፀ ከሎ ንመጀመርያ ደባይ ኲናት ኣነ ኣብኡ ሻዕ ርእየ። ኣብ ሰምሃሪ? ኣብ ሰምሃሪ። ንሕና ማይ ኣጣል ነርና ሓይልና፣ ብደማስ ብካርነሽም ጌርና ንደማስ መፂና፣ ኣብኡ ቀኒና፣ ኩሉ መፅናዕቲ ገይሮም ሓለፍትና፣ በቦታና ሸቶና ሒዝና ማለት እዩ። ንሕና ሙሉእ መዓልቲ ኣብ ትሕቲ ቢንቶ ውዒልና። ከም ስምዒት እንታይ ክንከውን ኢና፣ እንታይ እዩ እዚ ኲናት እዚ? ኣነ መጀመርያ እዩ ስለ ዝኾነ፣ ብዝኾነ ኒን እንዳበላ መፅኤን እዘን ኮለኛ። ሽዑ ደሓር እዚ ተኹሲ ከቢድ ብረት ምስ ተጀመረ፣ ኩሉ ሰብ ካብቲ ክስታይ ክወፅእ ኣለዎ ተባሂሉ፣ ተኹሲ ምስ ተጀመረ ወፂና። ርኢ ተበልካስ እቲ ኲናት ድሮን ረሲዐዮ። ንሕና ዘይንስዋእ፣ መዓት ኣምሓራ ንቐትል፣ መዓት ይማረኽ፣ መዓት እዚ ኩሉ ዕጥቅታት ዝነበረ ገለመለታት ዕግርግርግርግር ኢሉ። ካብ ማይ ኣጣል ስጋዕ እዚ ድግድግታ ነይሩ እቲ ኩነታት። ከምኡ ኢሉ ቀፂሉ እቲ ኲናት። ካብኡ ንዝተበገሰ እዩ ከማን እቲ ቀዋሚ ድፋዕ። ገሊኦም 44 ይዝከረኒ፣ እዛ ቦጦሎኒ ዝብለኩም ዘለኹ 55 ንድግድግታ ገፅና ዓሪድና ብደንጎሎ ዝመፀ እንዳ ብርጌድ 23፣ እንተዘይተጋግየ ከማን ብርጌድ 4 ከዓኒ በዚ ናይ ማይ ኣጣል ገይሮም ብባፅዕ ዝመፀ ፀላኢ ናይ ምክልኻል። ሽዑ ግዜ ሽዑስ እቲ ኲናት ዝመሃሮ እቲ ህዝባዊ ግንባር ኣብ ቀዋሚ ኲናት ገይሩ ናይ ምክልኻል ደረጃ እዩ ኣትዩ። ኣነ ሕጂ ብድግድግታ እየ ነይረ። ዝተፈላለየ ካብ ደንጎሎ ዝመፀና ዝተፈላለየ ምዱብ ኣሃዱታት እዮም ዝመፁና ነይሮም። ዘማች ዝበሃሉ፣ ምዱብ ሰራዊት ዝበሃሉ ነይሮም። ናይ ፀላኢ እንዳተበራረዩ፣ ንባዕሎም ኮማንድስ ኣብቲ እዋን እቲ ዕሱባት ናይ ኤርትራውያን ኮማንድስ መሪር ኲናት እዩ ከማን ነይሩ። እሞ ኸዓ ኣብ ቀዋሚ። እሞ ኸዓ ቦኽሪ ምስታፍካ እያ። እወ፣ ቦኽሪ ምስታፍ እያ። ዳርጋ 15 መዓልቲ ተኸላኺልና ነቲ ኩነታት ብደንጎሎ ዝመፀን ብባፅዕ ዝመፀን ኣራኺቦም ንዓና ንምጭፍላቕ እቲ ዕላማ ነይሩ። ግን እቲ ምዕባለ ናይቲ ኲናት ከዓ እቲ ፀብለልትነት ናይ ህዝባዊ ግንባር ከዓ ይረኣየካ። ሽዑ ኣክንዲ ዝዕፆ ከማን ቀፂሉ እዩ። እቲ ብግንባር ማይ ኣጣል ዝነበረ ንባፅዕ ገፁ፣ እቲ ግንባር ኣብ ድግድግታ ዝነበረ ከዓ ኣብዚ ናይ በዓል ጋሕቴላይ ዝነበረ፣ ናህና ከዓ ንወገን ከዓኒ ንደንጎሎ መጥቃዕትታት ምስ ተገበረ ደንጎሎ ከምኡ ገይሩ ንሰይድሺ ቀፂሉ። ኣብ ሰይድሺ ከማን ቀዋሚ ድፋዕ ተገይሩ፣ ክስጋብ እቲ ናይ 78 ምዝላቕ ዝነበረሉ ኩነታት ከዓ ብከምዚ ዓይነት ዓሪድና፣ እቲ ህዝባዊ ግንባር ከዓ ብከምዚ ዓይነት ዓሪዱ ከዓ ነቲ ዝነበረ ናይ ፀላኢ ፀብለልትነት እናረኣየ ዝኸደሉ ዝነበረ ግዜታት እዩ ክብል ኢለ እየ። ምዝላቕ ኮይኑ ማለት እዩ። ምዝላቕ ኮይኑ፣ 78 ምዝላቕ ኮይኑ። ሕጂ ኣብቲ ምዝላቕ ግዜ ኣነ ሕጂ ከም ዝብለካ ኣብ መንጎ ተወጊእና ኬድና ስለ ዝነበርና ኣብዚ ኲናት እዚ ብወታደራዊ ቤት ፅሕፈት እውን ብዓንበርበር ንምደብ ስለ ዝነበርና 58 ከዓ ካብ ቦጦሎኒ ብርጌድ ስለ ዝኾነት፣ ኣነ ሽዑ ንብርጌድ 70፣ እዚ ምዝላቕ ሕጂ ኣነ ብርጌድ 70 እየ ነይረ። ድግድግታ ነይርና። 72 ነይረ፣ ሃይለ 23 ነይረ። እቲ ምዝላቕ ነዊሕ እዋን ክንከላኸል ፀኒሕና። ብዓቢኡ ከዓ እቲ ምትእትታው ናይ ሶቪየት ሕብረት ዝነበረሉ ኩነታት ስለ ዝነበረ ከዓ ፀላኢ እቲ ፀብለልትነቱ ሓቢሉ፣ ሸነኽ ድግድግታ የማን ኢና ነርና ንሕና። ብፀጋም ብኢምበሬሚ ገይሩ ከዓ ፀላኢ ቀጥታ ንሽዕብ ምስ ከደ ንሕና ኣዝሊቕና፣ ብሽዕብ ንየማንና ገዲፍና፣ እዚ ሰሎሙና ጌርና፣ ብዒን ጌርና፣ ንፈዓበት ንጸጋምና እንዳገደፍና፣ ማዕሚዶ ኣቲና። እቲ ምዝራቕ ዝነበረሉ ግዜ። 78። እወ፣ 78 ምስ ብርጌድ 70 ካልኣይቲ ወጠለኒ እየ ዝነበርኩ። ብርጌድ 70 መን ነይሩ ኣዛዚ ሽዑ? ብርጌድ 70 ውጩ። ውጩ እዩ ነይሩ። እታ በኹሪ ዝተመደብክላ ጋንታ ድሕሪ ታዕሊም መራሒኣ መን ጸኒሕኪ ሽዑ? መራሒኣ፣ መራሒ መስርዐይ ያዕቆብ ድብዎ እዩ። መራሒ ብርጌደይ ግን ስጋዕ ሕጂ ከማን ኣሎ ኣብ ፖሊስ፣ ደርጊ እምባየ። ብህይወት ኣሎ ሕጂ? ኣሎ፣ ኣብ ኣጂብ እዩ ከማን ዝሰርሕ። እታ ካልኣይቲ ተጋዳሊት ምሳኺ ኣብታ ናይ በኹሪ ጋንታኺ ዝተመደበት ምልእተ ዝበልክያ ብህይወት ኣላ ዶ ሕጂ? እዋይ፣ እንድዒ ናታስ ኣይፈለጥኩን ወደይ። ወላ ሓንቲ ከማን ወረኣ ሰሚዐ ኸኣ ኣይፈልጥን። ኣጣይክላን ድሕሪኡ እቲ ቃልሲ? ናይ ህዝባዊ ግንባር ደይ ምስ ዘለኻ ሽዕኡ፣ ደሓር ከኣ ኣብ ዝተፈላለየ ኣሃዱ ምስ ከድካ ምስቲ ዘሎ ኢኻ ተብል እምበር፣ ኣነ ግን ዋላ ሓንቲ ዳህያ ከማን ኣየበልኩን እምበር፣ ተጣየቕ እንዲኻ፣ ግን ናታስ ዋላ ሓንቲ እንድዒ ዘይሰምዕ ኣይሰማዕኩን። ዘይሰማዕኩ ዶ ሕጂ ዝሰምዕ ገለ ክብል? ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሜድያ ኔትወርክ፣ ብጣዕሚ እዩ ዝገርም ቅያታት ናይ ደቂ ኣንስትዮና። እዛ ሕጂ ትከታተልዋ ዘለኹም ትብለጽ ተወልደ ጓል ጥሮታ፣ ኣብ ግዜ ሓርነታዊ ቃልስና ሓደ ካብተን ካብ ወዲ ዝሕረያ ዝነበራ ተጋደልትና እያ። ሕጂ ከምዚ ኢልኩም ምናልባት ክተዕልል ኮላ ኣብቲ ዕላል ዝሕል ትብለኩም ትህሉ ትኾን፣ ግን ብቅያታት ናይ ታሪኽ ዝተተኽተኸት እያ ጓል ጥሮታ። ኣብቲ ጉዕዞ ሓርነታዊ ቃልስና ካብተን ኣብ 80ታት መጀመርያ ሒዛ እውን መራሒት ጋንታ እናኾነት ከምኡ እናበለት ክሳብ ናጽነት ዝመጽእ መራሒት ሓይሊ ኮይና፣ 150፣ 180 ተጋደልቲ እናኣለየት እናዋገአት እውን ኣብ ቅድመ ግንባር ዝኣተወት ጅግና ጓል ኣንስተይትና ሓንቲ ንውክልና ኢና ምሳኹም ኣምጺናያ ዘለና። ክገርመኩም፣ ብሕቶ መልክዑን ከምጻላ እያ ንጓል ጥሮታ። ጓል ጥሮታ እንታይ ሰሚዐ ኣለኹ? ኣብቲ ዝሓለፈ ክሳብ እዋናት ናጽነት ካብ ትስለፊ ኣስታት 150፣ 150 ኢና ንብል ዘለና ኲናት ተሳቲፍኪ። ካብዚ 17 ግዜ ጥይት ሶቭየት በጢስኪ ሓሊፉ እዩ፣ ተወጊእኺ ማለት እዩ። እዚ ከይኣክል ክሳብ ናይ 7 ወርሒ ጥንሲ እናሃለወኪ ኣብ ቅድመ ግንባር ተረጋሪግኪ ኢኺ። እሱ እውን ኣኽለኒ፣ ሕጅስ ደኺመ፣ ናይ ጥንሲ ስምዒት ተሰሚዕኒ ከቢድኒ እውን ኣይበልክን። መራሕትኺ እዮም ጎቲቶም ኣውሪዶም እንዳ ሓራሳት ኣፋንዮምኺ። ሓቂ ድዩ ዝሰሚዐ ዘሎ ኩሉ? ካብታ ኣነ ኣብ ውግእ ዝኣተኹላ ክሳብ እዛ ናጽነት ጸኒሐ እንድየ፣ 150 ግዜ ነይሩ እቲ ኲናት ወይ እቲ ወራራት ዘይኮነ፣ መጀመርያ እዛ ናይ ኮለኛ ባጽዕ ኣትየ። ጠቕላላ ድምር ተሳተፍኩሉ ውግኣት እዩ እቲ 150። ካብ ዝኾነ ስጋዕ እዛ ናጽነት ግን ኣነ ወላ ሓንቲ መዓልቲ ኲናት ተፈልያትኒ ኣይትፈልጥን እንድያ፣ ተሪፋትኒ እውን ኣይትፈልጥን እያ። ሓንቲ ትተርፈኒ እዚኣ ከምዚ ዝበልካዮ ጥንስቲ ኮይነ ስጋዕ 7 ወርሒ ኣብ ድፋዕ ጸኒሐ። ምኽንያቱ ኣብቲ እዋን እቲ ኣነ ጥራሕ ዘይኮንኩ ኩላ ጓል ኣንስተይቲ ኣብ ህዝባዊ ግንባር ከም ባህሊ ዘለና፣ ጠኒስካ ኣይኮነን ዶ ከም ሓላፊት ከም ተራ ኮንካ ከማንሲ ካብቶም ብጾትካ ክትፍለ ኣይትመርጾን ኢኻ። ባህልና ከማን ኣይኮነን ናይተን ደቂ ኣንስትዮ ብሓፈሻዊ ኢን ጀነራል ክዛረብ እንድሕር ኮይነ። ተረዲካኒ ኣለኻ? እንታይ ኣምሲለ እሞ ክነግር? ኣነ ጥራሕ ዘይኮንኩ ኩለን ደቂ ኣንስትዮ ኣይነግረን እየ ነይረ። እሞ ድማ ክሳብ 7 ወርሒ? እወ። 7 ወርሒ ኮነንሲ ብኡ ገይረን እውን ነብሰ ጾር ከለዋ ካልኣይ ርእሰን ዝጠፍኣ ማእለያ ዘይብለን ደቂ ኣንስትዮ እየን። ኣብ ባህለይ ተረዲካኒ ኣለኻ? ሕጂ እዚ ከም ባህሊ ሒዝናዮ ኢና ንኽብለካ ኢለ እየ። ከምኡ ስለ ዝኾነ ካብቲ ብጾትካ፣ ካብቲ ዓውዲ ኲናት፣ ካብቲ ናይ ምክልኻል ንጸላኢ ንዓወት ክትጎናጸፈሉ ትኽእል መስዋእቲ ከፊልካ ምዃንካሲ ኣነ ጥራሕ ዘይኮንኩ ከም ባህሊ ኣብ ደቂ ኣንስትዮ ጥራሕ ዘይኮነ ኣብ ባህሊ ህዝባዊ ግንባር ዘሎ ስለ ዝኾነ ዝተፈለኽዋ ኣብ ግዜ ውግእ እዚኣ እያ። እዛ ጸጋማይ ክንፊ ናይ ናቕፋ እያ እምበር ኣብ ኩሉ እታ ኣሃዶይ ዝኣተወትሉሲ ካብቲ ኲናት ኣይተፈለኹን። ክሳብ እዋን ናጽነት ካብ ሓይልታት ኣይተፈለኹን። ኣይተፈለኹን። እቲ ሓቂ ከኣ እሱ እዩ። ኣነ ካብ መጀመርያ እታ ዝተመደብኩላ ካብ 77 ጀሚረ ክሳብ እዛ ናጽነት ኣብ ሓይልታት እየ። እታ እተፈለኹላ 11 ወርሒ እየ ተፈልየ ካብቶም ሓይልታት። እዚኣ ናይ ጥንሲ ኩነታት ዘጋጠመኒ ኣጋጣሚ ጸጋማይ ክንፊ እዮም ተዋጊኦም ተማሃዶይ፣ ካልእ ኣይተዋግኡን። ሽዓ ድሕሪ 11 ወርሒ ከማን ወደይ ኣየዕበኹን። ምኽንያቱ ኣነ ኣይተቐበልኩን። ፈጺመ ሕማም ንሕማም ጥራሕ ምስ ኮንኩ ባዕለይን ብጾተይ ከማን ንሕና ቆልዓ ክንዕብየላ ንሳ ትኺድ። ኣብታ ሓይልታታ ትኺድ። ኣብታ ሓይልታታ ትኺድ ምስ በሉ መጀመርያ ኣብ ቦሮንቲ ኢና ከማን እቲ ኲናት ተሳቲፈ። ካብኡ ምስ ወጻኹ ድሕሪኡ ኣይበልኩን። ወዲ ክንደይ ገዲፍክዮም ዳሓራሳት? ወዲ 11 ወርሒ። ወዲ 11 ወርሒ። ምኽንያቱ ጭንቀት ኮይኑኒ ካልኣይ ካብ ምባል ከኣ ኣብዮ። ክትቅበሎ ኣለካ። ከም ባህሊ ሲ ክትቅበሎ ኣለካ። እዚ ቀሊል ኣይኮነን። ብሕልፎ እቲ ገልጠምጠም ህይወት ናይ ሓይልታት ተሰቂርኪ? ዋላ ሓንቲ ከኣ ኣይፈልጥን እየ ካልእ ያ። ስለ ዘይፈልጥ እታ ዝፈልጣ ግን ክፍለያ ኣይደለኹን። እሱ እዩ እኮ እቲ ጸገም። ሕጂ ኣነ እንታይ ንክብለካ ኢለ እየ፣ እዚ ካብቲ ኲናት ከም ዘይተፈለኹን እታ ዝተረፈትኒ ምስቶም ኣሃዶይ ከኣ እዚኣ እያ ንክብል ኢለ እየ። ክንደይ ዝኣክል መውጋእቲ ከጋጢሙኪ? ክሳብ እሱ ናጽነት? ልክዕ፣ እሱ ዋላ እቲ ዝነውሐ ኣብ ሕክምና ዝገበርኩሉ ኣነ ብዝርዳእኒ 2 ወርሒ ጥራሕ እያ። ዋላ እንታይ እዩ ከም ክስታይ ከኣ እንድሕር ደሓን ኮይኑ ቁስልኻ ሓዊኻ ተመሊስካ ከማን እቲ ካልኣይ ውግእ ተርክበሉ ኢኻ። ንኣብነት ኣብ ሻድሻይ ወራር ተወጊኤ፣ መጀመርያ ተወጊኤ ኣብ ባርካሲ፣ ደሓር እንደገና ሓውየ ተመሊሰ ከኣ ኣብ ናቕፋ ከኣ እቲ ሻድሻይ ወራር ከኣ ውግእ ኣርኪበ። ኣባህላይ ተረዲእካኒ ኣለኻ? እዚ እዩ እቲ ኣብ ሻድሻይ ወራር 4 ወርሕን 10 መዓልትን እዩ ነይሩ እቲ ኲናት። ኣብ ሻድሻይ ወራር ክልተ ግዜ ተወጊኤ። ኣብ ሻድሻይ ወራር ጥራሕ? እወ፣ ኣብ ሻድሻይ ወራር ክልተ። ደሓር ባርካ ጸኒሕና፣ መጀመርያ ባርካ ንሻድሻይ ወራር ፈተነታት ዝገብረሉ ዝነበረ፣ ኣብኡ ተወጊኤ፣ ኣብዚ ናይ በዓል ቀጨጭ ዝበሃል ነርና፣ ሃወሻይት፣ ኣብኡ እቲ ኲናት ብቑርደት ዝመጸና ጸላኢ፣ ኣብኡ እግረይ ተወጊኤ፣ ሓውየ ተመሊሰ፣ እንደገና ኸዓ ንናቕፋ ኬድና። ቅድሚ ናቕፋ እያ ከማን ኣነ ሓውየ መጺኤ። ሓውየ ምስ መጸኹ ኸዓ እዚ ናይ ሻድሻይ ወራር ናይ ዝተጀመረሉ ዕለት 18፣ ሰለስተ መዓልቲ ስጋዕ ዕለት 21 ኣብ ባርካ ኢና። እወ፣ ሻድሻይ ወራር። እወ። 15 ብሰሜናዊ ምብራቕ ሳሕል እዩ ጀሚሩ። ደሓር ናባና ኸዓ መጺኡ ንባርካ። ኣብ ኩሉ እንዲ ተዘራጊሑ እቲ ኩነታት ዘብል ነይሩ። ኣብ ባርካ ንሕና ሰለስተ መዓልቲ ተዋጊእና። ጸላኢ ኣዳኺምናዮ ንውርደቱ ከይዱ። ሽዑ ደሓር ኣብ ባርካ መሰረቱ እቲ ኲናት ጠጠው ምስ በለ ኸዓ ንሕና ቀጥታ ንናቕፋ እንዳመጻና ከለና ከዓኒ ኣብ ፋሕ፣ ነዞም ክፍለ ሰራዊት 44 ጸላኢ ስለ ዝደፍኦም ቀጥታ ብፋሕ ጌርና ኸዓ ናብኡ ኣቲና። ኣብኣ ኸዓ ተዋጊእና። ኣብኣ ተዋጊእና እታ ቦታ በዓል ታባ ሃጸይነት ዝበሃል በዚ ናይ ፋሕ ምስ ኣተና ኣረኪብናዮም ከኣ ቀንዲ ዕላማና ንናቕፋ ስለ ዝኾነ ናቕፋ ኸዓ ከይድና። ረእየ ኣብቲ ሻድሻይ ወራር፣ ኣብቲ ሻድሻይ ወራር ጥራሕ ረእየ እቲ ውግእ። ኣብ ፋሕ ተዋጊእና፣ ካብኡ ኸዓ እንደገና ኸዓ ንናቕፋ ከይድና፣ ኣብ ናቕፋ ኸዓ ድሕሪ ክልተ ቀነ ኸዓኒ ናይ ሰለስተ መዓልቲ ምርብራብ ናይ ጸላኢ እቲ መወዳእታ ናይ ሻድሻይ ወራር ዘብለሉ ዝነበረ ኸዓ ተዋጊእና ማለት እዩ። ብዘይ ዕረፍቲ? እወ፣ ብዘይ ዕረፍቲ። ሻድሻይ ወራር ዕረፍቲ ኣይነበሮን፣ ግን እቲ ጽቡቕ ነገር፣ ህዝባዊ ግንባር ጽቡቕ ሜላ ናይ ኲናት ዘለዎ እዩ። ካብትን ናብትን እንዳተዘራጋሕካ፣ ነቲ ገዚፍ ሓይሊ ናይ ጸላኢ ኣብ ውሽጢ 4 ወርሒ 10 መዓልትን ከኣ ጥዋዕ ኣቢልዎ። ብኣጠቓላሊ ግን ጓል ጥሮታ ምስቲ ኩሉ ዝሓለፍክዮ ምረት ናይ ኲናት ዝነኣሰ ይኹን ዝዓበየ መውጋእትኺ ብድምር ከምቲ ሰሚዐዮ ዘለኹ 17 በጽሕ ዶ? እበጽሕ፣ እበጽሕ። ይሓልፍ ከማን፣ ግን ከም ድምሩሲ ክድምሮ ከለኹ ሽዑ ግዜታት ከማን ስእልካ ኖት ትገብር ገለ መለታት ምሽ እኸውን እዩ። 17 እኸውን እዩ። ምኽንያቱ ከም ዝብለካ እኮ እዩ። ኣብ ኲናት ክልተ ግዜ ዋላ ትዋጋእ፣ ትውጋእ። ልዕሊ ዝኾነ ይኹን ነገር። ሕጂ ካብ 77 ክሳብ 91 ወርሒ 5 ከዓ ካብ ኲናት ኣይተፈለኹን ኣነ። ካብ ሓይልታት ኣይተፈልያ? ኣይተፈለኹን። ካብ ሓይልታት ኣይተፈላለኹ። እተን ክሳተፍዋ ዝኽእሉ ኣሃዶች ተሳቲፈ እየ። እታ ዝኸበደት መውጋእትኺ ኣብ ምንታይ ዝነበረት እያ? ኣይ፣ ዝኸበደት መውጋእተይ ኣብዚ ናይ ናደው እያ። ኣብ ምንታይ ከ? እዛ ኢደይ እዚኣስ፣ እዚኣ እንታይ እያ እታ ታሪኽ ናይታ ኩነታት ክነግረኩም። ነዚ ናደው ተጀሚሩ፣ ድሕሪ ናደው ምስ ተጀመረ ከዓ መስሓሊት ኢና ንምርብራብ ናይ ጸላኢ ነርና። እዚ መራሕ ክፍለ ሰራዊትና ዓሊ ብሪሂም ዝተሰዋእላ ቦታ ከም ታሪኽ። ዳሳን ሓደ ኢኺ ነይርኪ? እወ፣ ዳሳን ሓደ ነይረ። ሕጂ ንሕና፣ ዓሊ ብሪሂም ምስ ተሰውአሲ እንደገና እዚ ዕለት 5 እያ ነዘይርስዓ ንጸባብ ናይ ከረን እንታይ ሽሙ ጸላኢ ከነዳኽመልና ዕለት 22፣ እታ ኲናት ቀጺልናያ። ንሕና እዚ ብናቕፋ ጌርና ምስ መጻና በፍዓበት ጌርና፣ ተረዲካና፣ በዓል ቃንጭዋ ጌርና ነፍዓበት ረጊጽና ንመስሓሊት ቀጥታ ኢና ንእንዳ 52 ተቐቢልናዮም። 52 ብድሕሪ መስመር እዮም መጺኦም። ጸላኢ ያውን ከማን ሽዑ ዓቕሊ ጽበት ብናይ ኣፍዓበት ምስ ደፋእናዮ፣ እዚ ናይ በዓል ዓዲ ሽሩም ንዕኡ ደራቢ ንብረቱ ንኸረን ንኽኣቱ ክብል ንዕኦም ፋሕፋሕ እትሎም፣ ንሕና ብቐጥታ ብቕድሚ ግንባር ስለ ዝነበርና ነቲ ቦታ ሒዝናዮ ማለት እዩ። ንዕኦም ተረኪብናዮም። እቲ ሒዞሞ ዝነበሩ። ሽዑ እታ ዝኸበደት ኣጋጢማትካ? እወ፣ እሱ ኖ፣ ኖ። እሱ ሽዑ እሱ ድሕሪኡ ግን ቀዋሚ ኮይና ንጸላኢ እንዳተኸታተልና፣ እንዳተኸታተልና ንጸባብ ካልኣይ ግዜ ኣብ ዕለት 5 ፈተነ ጌርና። ፈተነ ምስ ገበርና ሓይልና ብዙሕ ኲናት ስለ ዝተሳተፍና ዓቕምና እውን መብዛሕቶም መስዋእትን መውጋእትን ባህርያዊ እንድዩ ኣብቲ ኲናት ዘጋጥመካ፣ ብውሕዳት ዓቕሚ ጌርና ከዓ ፈተነና ጌርና ማለት እዩ። ሽዑ ሓይለይ 45 ነይሮም። ኣብቲ እዋን መራሒት እንታይ ነይርኪ? ሽዑ መራሒት ሓይሊ ነይረ። ሓይሊ ኣብዚ ትገልጽዮ ዘለኺ? እወ፣ መራሒት ሓይሊ ነይረ። 86 እየ እኮ መራሒት ሓይሊ ኮይነ። ሕጂ ነዚ ከምዚ እንዳኣተና ከለና ምሸት እያ፣ ከውታ እያ፣ ወርሒ እያ ዓጊድ ነይራ። ሕጂ ንሕና ቀጥታ ምርብራብ ዝነበረትላ ስለ ዝኾነት ድርግም ምስ በልና ኣምሓራ ሆየ ከዓ ሃዲመን። ምስ ሃደማ ሕጂ እታ ኣምሓረይቲ ከምዚ ኣነ ድማ መሲልንስ ሃለው ኢለ ጽግዕ ክብልስ ኣምሓረይቲ ኮይና ተረር ኣቢላ ሽዑ ደሓር በዚ ገይራ በዚ ኢተ ገይራ፣ እታ ብድሕረይ ነበረት መራሒት መስርዕ ጓል ሃይለ ትበሃል ነቲ ከይዳ ኣብ ከብዳ ስለ ታርመት ተሰዊኣ። ኣነ ኣይተሰዋእኩን። እዛ ኢደይ ጥው ኢላ እዛ ሬድዮ ሕጂ ናብቲ ቅድሚት ከይዳ ሃለው ሃለው ነይረ። ገረብ መሲል ድማ መሲልኒ። ገረብ ዘይኮነሲ ድማ። እዚ ኣይኮነን። እዞም ናይ እዚ ናይ ፍልሖ እንታይ ዝበሃል? ጒላ። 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 ኣብቲ ቦታስ ብዙሕ እንታይ ሽሙ ነይሩ ጒላ። ሕጂ መጸግዕቲ ኮነኒ ኢለ ጽግዕ ኢለ። ወይ እሱ ኣምሓራይ ኮይኑ እሱ ኣምሓራይ ጸሎሎ መስል ተኩሱ ምስ ገደፋ ሕጂ ኣብዚ ኣሎ፣ ኣብዚ ኣሎ፣ ኣብዚ ኣሎ። እታ ዝኸበደት መውጋእተይ ከምዚኣ ኢላ እዛ ኢደይ ተጠውያ። ተረሪ ከማን ከምዚ ሕጂ ኣረ ድብሎ ምልክተይ ነይሩ ምሳይ ቦቅ ኣቢሉ ኣብኣ ከላ ኣመሓዲርዋ እታ ሓይሊ። ሙሉ መዓልቲ ከመሓድራ ውዒሉ። ናትኪ ምልክት እዩ ነይሩ? እወ፣ ናተይ ምልክት እዩ ነይሩ። በቃ ስጋዕ እቲ ካብቲ ቦታ እቲ ዘዝልቑ ከም ተካእየይ ኮይኑ ኣነ ክርስዖ ዘይደሊ ኩሉ ግዜ ዝዝክሮ ከማን እቲ ሓይሊ ሰብ ኣይነበራን ማለት ሓላፊ ኣይነበራን። እሱ ግን ሓላፊ ኮይኑ ከዋግኣ ውዒሉ ማለት እዩ። ስጋዕ እቲ ካብኡ ደዝልቑ ኣነ ተወጊአ ግን ከይደ። እወ፣ እዚኣ ዝኸበደት እዚ ኣብ ሻድሻይ ወራር ድብለካ ዝሰለፈይ። ኣብ ሻድሻይ ወራር ኣብ ታሽሙ ከለና ብክቱር ደብዳብ ኣብ ቀደም እንዳ 44 ከለኹ እዚ መጀመሪኡ ኣፅዋር እዚ ፋሉል ዝበሃል ብረት ኣርባዓ ጎራሽ ኢና ንብሎ ነርና ሽዑ። ካብ ባፅዕ እዩ ዝመፀና ነይሩ። ሕጂ ከምዚ መኣዲ እንዳበላዕና ከለና ሲ እቲ ብድሕሪት መፂና እቲ ምክልኻል ናይ ዲግሪክተር ነበረሉ እቲ ብርቱዕ ምዃነ እዝነይ ፀሚመ ብናህሪ ጥራሕ በቲ ብረት ንኩላና ነታ መኣዲ ፋሕ ፋሕ ኣቢልናስ ኣነስ ኣብ ገረብ ኮፍ ኢለ። ሰቒልኪ? እቲ ናህሪ፣ እቲ ናህሪ ኣብ ገረብ። እወ፣ ገረብ ስለ ዝነበሮ ኣብቲ ድፋዕና። ኣብኡ ሰቒልኪ? በቃ ምርኣይስ ንዝኾነ ሰብ ክርኢ እንተደለኹስ ኩላ ፋሕፋሕ ኢላ እታ መስርዕ። ሕጂ እንታይ ደኣ ኮይንና ኢለስ ደሓር ተሰዊኣ ትኸውን ገለ መለታት ይብሉ። ኣነ ግን ኣይፈልጥን እየ። እወ፣ ደሓር እውን ኣለት እንዶ ኢሎም ኣውሪዶምኒ። ናብቲ ገረብ ዘደይበኪ ብሃፋ ናይቲ ከቢድ ብረት እዩ? ብሓንሳእ እንድዩ ኢሉ ዝመጸካ። ሽዑ መጀመርያ ግዜ እቲ ናይ ሶቪየት ሕብረት ታሽሙ ዝነበረ እኮ እዩ። እዚ 78 እየ ዝብለካ ዘለኹ፣ ምዝላቕ ከይገበርና ከለና። ኣብ ዘረባኺ ጓል ጥሮታ ብዙሕ መስተንክራት ናይ ታሪኽ እንዲኺ ተዕልልና ዘለኺ። እታ ዝኸበደት ናይ ስንክልና ማህረምትኺ ዘጋጠመትኪ እዛ ትጠቕስልና ጸኒሓ። እታ ዝመረረት ውግእ ካብቲ ኩሉ ዝተሳተፍክዮ ኸ ዓይነይቲ ነይራ? ክሳብ ናጽነት ዝነበረ እዋናት ማለተይ ብድምር ካብኡ ናብኡ። እንታይ እሞ ክብለ እየ፣ ካብኡ ናብኡ ደኣ ኩሉ እንድዩ መሪር እቲ ኩነታትሲ። ኣሎ ግን ገለሲ ወይ ምረቱ ወይ ብዙሓት ጀጋኑ ብጾትካ ትኸፍለሉ ኣሎ እውን ካብቲ ዋዕሊኡሲ ዝትንክፈካ ነገራት ኣሎ። ከመይ ነየነይቲ ትዝክርያ? ሕጂ ንኣብነትሲ እዚ ምዝራቕ ናይ 78 ዝነበረ እቲ ዝመረረ እዩ። ኣነ ብዘይ ቀልዓለም ክብሎ ከለኹ ሽዑ ድማ ከዓኒ እዚ ሓደ እቲ ጸብለልትነት ናህና ዝነበረሉ፣ እንደገና ምትእትታው ናይ ሶቪየት ሕብረት ዝነበረሉ ግዜታት እዩ። ተረዲእካኒ ኣለኻ? ጸላኢ ኣብቲ ዝለዓለ ናይ ጸብለልትነት ዝነበረሉ ግዜታት እዩ። ሕጂ ቀሊል ኣይኮነን። ካብ ባጽዕ ስጋዕ ማዕሚዶ ብእግርና ኢና ከድና። ከመይ እዩ እቲ ኣካይዳ? ኣብኡ ተዋጊእና ሙሉእ ለይቲ፣ ሙሉእ ለይቲ በጽዋርን ብገለመለን ዱዱዱዱዱዱዱዱዱዱ ክብል ብእልፊ ታንክታት። ሕጂ ንዑ ገዲፍና፣ ጸላኢ ከዓኒ ንዓና ገዲፉ ሸነኽ የማን ናይ ድግድግታ ኢና ነርና። ተረዲእካኒ ኣለኻ? ብሸነኽ የማን ናይ ድግድግታ ዝነበርናሉ በረኻ እዩ። እንታይ ገይሩ ጸላኢ ሽዑ? ብባሕሪ ገይሩ፣ ብኢምበሬሚ ገይሩ፣ ቀጥታ ናብ ሽዕብ ዝኣተወሉ፣ እዞም 400 ህዝቢ ዝቐዘፈሉ እዩ። ሕጂ እቲ ናይ 78 ምዝላቕ እዩ ነይሩ። ካብኡ ተበጊስና ንግሆ ኣዝሊቕና፣ እዚ ጸብለልትነት ናይ ጸላኢ እዚ ነይሩ። ገሌና ኣሃዱ ናብ ዓላ ገጽና ከድና፣ ፋሕፋሕ ኣትወና። ገሌና ኣሃዱ ከዓኒ ንበዓል ሽዕብ ገዲፍና፣ ሰሎሙና ጌርና፣ ብዒን ጌርና ኬድና። ኣነ ይዝከረኒ ኣብቲ ናይ በዓል ሩባ ዒን በጺሕና፣ ክልተ ለይትን ክልተ መዓልትን እቲ ኩነታት ኣይበላዕና ኣይሰተና ኢና ነርና። ሽዑ ደሓር ይብል ውጩ ኣብቲ ናይ ዒን እዚ ተምሪ ጸኒሑ፣ ገለ ጸኒሑ፣ ሩባ ሩባ ኢና ክንከይድ ውዒልና፣ ከብቲ ሓሪዶም። እንደገና ጸላኢ ብበዓል ዒላ ብርዕድ ገይሩ፣ በፍዓበት ገይሩ ይሓልፍ ስለ ዘሎ፣ የላ ግደፍዎ ኢሎምና። ነቲ ተሰሪሑ ዝነበረ ሩዝ ወዲ ሩዝ ጉሒፍናዮ። ረዲእካኒ ኣለኻ? ዋላ ዓቕሉ ጸይብዎ ሰብ ጠምዩ ከሎ ተምሪ በሊዑ። ተምሪ በሊዕና ማይ እንድሕር ደይሰተኻሉ ኸዓ ልብኻ እዩ ዝነግሓካ። ዝተረፈ ይትረፍ፣ ዝተረፈ ይትረፍ ተባሂሉ ኣፍዓበት ኣቲና። ኣፍዓበት ንየማንና ገዲፍና ማለት እዩ። ንዒን ከነርክቦም። ምኽንያቱ ዒን መን እዮም ሒዞሞ ደለዉ? ባቲ ማዕሚደ መን እዮም ሒዞሞ ደለዉ? ካድራት 10ይ ዙርያን ብርጌድ 23 እዮም። ሕጂ ንዕኦም ሓይሊ ክንውስኸሎም ኣለና። ጸላኢ ኸዓ በዚ የብል። ንሕና ክንጓየ ኣለና። ሕጂ በቃ ንሕና እንዳኸድና ከለና ይብለና ኣዛዚ በጠለና ውጩን ወዲ ሞኬ ተስፋይን እዚ ፍሉይ ቤት ፍርድን እዮም ነይሮም። ሕጂ ንሳቶም በቃ ዝተረፈ ይትረፍ፣ ሕጂ ናይ መወዳእታ እያ፣ ካብዚኣ ሱዳንና ኢና ክንረአ ተባሂሉ ኬድና። ዝተረፈ ይትረፍ ዝኸደ ይኸድ ተባሂሉ ሹዱዱዱዱ እንዳልና ኸድና። ሕጂ ኣብቲ ናይ ማዕሚዶ ምስ ኣተና ናይ ምግብና ኣቲና። ኣብቲ ናይ ምግብና ማይ ነቒፅና ኢና፣ ገለ ነቒፅና ኢና። ሕጂ ሰበባ ነይሩ። ሕሉፍ ሓሊፍና ካብዚኣ ትኸፍእ ነገር የለን። ፅሙቕ ኣቢልና ሰቲናዮ ነቲ ሰበባ። ማይ ፀሚእና ኢና ዘለና። ረዲእካኒ ኣለኻ? እቲ ኣብኡ ዝነበረ ቢሑቕ ደፋፊኦሞ ጸላኢ ማእታን እንታይ ሽሙ ኣይገብር ኢሎም ከዓ ነቲ ቢሑቕ ግሒጥና ኢና በሊዕናዮ። ተጓሒፉ ዝጸንሐ ቢሑቕ። እወ፣ ተጓሒፉ ዝጸንሐ። ድሕሪኡ ከድና ልክዕ ሰዓት 4 ጸላኢ እንደገና ብማዕሚዶ ገይሩ ሓይሊ ኣደልዲሉ ነታ ማዕሚዶ ፍንጥስ ኣቢሉ ንሳሕል ክኣቱ ዝሓሰባ ኣብኣ ዓሪድና ጸኒሕና። ካብኣ ዝቐፍቀፍናዮ ሓንቲ ታንኪ ባዕላቶም እዮም በዓል ውጩ ተኸላኺሎም ሽዑ መራሕ በጠለና። ጸገም የለን። ነዛ ክሳድ እንድሕር ሒዝናያ ተባሂሉ ነዛ ታንኪ ሂቦም ተገድፎ በዚ 75 ብረት ዕልው ትብል ብምሉኡ ታንክታት ሃዲሙ ሃዲሙ እንዲ ንሕና ብጉያ ማርሳ ጉልቡ ማርሳ ተኽላይ በፂሕና ከይተረዳእና ጸላኢ ኣብቲ ዝነበሮ ሕቆ ሂቡ። ሕቖ ሂቡ ከይዱ። ጎይና ጎይና ድሕሪኡ ሰብ ከማን ደኺሙ ንኽምለስ ከሎ መይቱ፣ እንታይ ገይሩ እዩ ይብል። ሕልፍ ሓሊፉ እዚ ገለ መኪና ጥዑያት እንድሕር ተረኺበን፣ ኣውቲስታ እንድሕር ተረኺቡ ተጠጢዕንካ ንማዕሚዶ። እዚ እቲ ጽንኩር ኩነታት ክበሃል ዝከኣል ክብል ኢለ እየ። ምኽንያቱ ምስቲ ምዝላቕ፣ ምስቲ ናይ ጥሜት፣ ምስ ናይ ጸላኢ ኩነታት እንዳተዓጻጸፍካ ንምፍሻል ዝካየድ ዝነበረ ኲናት እዚ እዩ። ሽዑ ግን ንኣሽቱ እዩ ነይሩ ኩሉ እቲ ተጋዳላይ። ናይ ብሓቂ ኸዓ ሓለፍትኻ ተራኻን ኣይትፍለጥ፣ ኩልኻ ሓደ፣ ኩሉ መራሒ፣ ኩሉ ተዋጋኢ፣ ሓላፊ ተዋጋኢ እንዳተገበረ እንዳተዓጻጸፈ ናይ ኲናት ስልቲ ኸዓ ውሕሉል ኣካይዳ እንዳኸዱ ሓለፍትና ብጣዕሚ እዮም ኣዋጊኦም ደዋግኡኻ። እዚ ኣነ ከም ኩሉ ግዜ ክገልጾ ዝደሊ እዚ እዩ። እዚ ሕጂ ኣብ እዚ ናይ ኣሜሪካ ፊልም ገለ መለታት ንሪኦ ኲናት ኣብኡ ብግብሪ ኣብ ናይ ኤርትራ ናይ ህዝባዊ ግንባር ዝተራእየ ኲናት እዩ። ከምኡ ተምሳል። ከምዚ ክትጠቕስዮ ዝጸናሕኺ ምረት ኣብ እዋን ምዝላቕ ዝነበረ ከም ምረት ገሊጽክዮ ኣለኺ። ኣብ ዛዛሚ ሓርነታዊ ቃልስና ዝነበረ እውን ግንባር ጊንዳዕ ተሳቲፍክሉ ኢኺ። ኣዝዩ መሪር፣ ጽንኩር፣ ዕድል እውን ዘይህብ፣ ብዙሓት ቀያሕትን ጸለምትን ጀጋኑ ዝኽፈልሉ ዝነበሩ መዓልታዊ ውግእ እዩ እሞ፣ ነዚ ኸ ከም ምረት ኣየወዳደርክዮን ምስዚ ናይ እዋን ምዝላቕ ዝነበረ? ነይርክሉ ይኹን እውን? ይፈላለ እንድዩ። ኣነ ኣይ ከምኡ ዘይኮነ፣ እቲ ናህና ጸብለልትነት እየ ክገልጽ ዝደሊ። ምኽንያቱ ንሕና ካብ ኣፍ ደገ ኣስመራ ኢና ተመሊስና። ምዝላቕ። እቲ ምዝላቕ ዝተገብረሲ ኩሉ ዳርጋ ፍርቁ ኤርትራስ ሓራ ደውጻናሉ ግዜታት እዩ ነይሩ። እዚ ኩሉ ከተማታት፣ ንኣሽቱ ከተማታት ማለት እየ። ተሪፋና ዝነበረሲ ኣስመራ እያ ብጠቕላልኡ። ሕሰቦ ሕጂ፣ ነቲ ተሪፋትና ዝነበረት ብምትእትታው ናይ በዓል ሶቭየት ሕብረት ምእታው ግን ካልኣይ ዳግማይ ተወዲቡ ጸላኢ፣ ነቲ ናህና ዝነበረ ጸብለልትነትና ኣብ ምንታይ እዩ? ኣብ ምክልኻል እዩ እቲና። ተረዲካ? ነዚ እየ ብጽንኩር ኩነታት ኢለ ክሳይ ዝገብሮ ዘለኹ እምበረይ፣ ኣብ ግንባር ጊንዳዕ ደኣኒ፣ ግንባር ጊንዳዕ እኮ ንመጀመርያ ግዜ ጸብለልትነትና ኣብቲ ዝለዓለ ደረጃ ዝበጽሓሉ ግዜ ንጸላኢ እነዳኽመሉ። ምኽንያቱ 11 እናተዋግአ ከሎ ህዝባዊ ግንባር፣ እዚ ኩሉ ወራራት ሓሊፎ። ኣብ ናይ ግንባር ጊንዳዕ ግን 1 ን3። 1 ን3። ይላ። ሕጂ እዚ ቀሊል ኣይኮነን። ሓይልና እንታይ ኮይኑ ኣሎ ማለት እዩ? ንሕና እቲ ዝለዓለ ደረጃታት ኮይኑ ኣሎ። ነዚ ናይ ስልታዊ ኲናት እዩ ክፈላለ ዝኽእል እምበር፣ እቲ ናቱ መስርሕ ናይ ጸብለልትነት ናይ ጸላኢ ዝነበሮ ኣብቲ እዋን እቲ ንዕኡ ንምፍሻል ዝሓለፈ ጽንኩር ኩነታት ምትዕጽጻፍ ናይ ህዝባዊ ግንባር እየ ዝገልጽ ዘለኹ። ኣብዚ ደኣ ሓያል ብጸብለልትነት ናህና እምበር ነይሩ። ኣባላይ ተረዲካኒ፣ ኣብ ግንባር ጊንዳዕ ሓያል ጸብለልትነት ናህና ስለ ዝነበረ፣ ንዝኾነ እቲ ዝነበረ ንምጥቅዑ ድዩ ንምክልኻሉ ድዩ ዝነበረና ተኽእሎታትናን ዓቕምናን ጸብለልትነትናን ካብ ናይ ጸላኢ ነቲ ሓያል ዝኾነ ኣጽዋር ናይ ጸላኢ ኢና ኣፍሺልናዮ። ኣብ ግንባር ጊንዳዕ። ኣብ ግንባር ጊንዳዕ። ኣብ ዘረባኺ ግን ጓል ጥሮታ ግንባር ጊንዳዕ ንጠቅስ ኣለና። ካብኡ ናብኡ ካብ ዓይኒ ሕልናኺ ዘይሃሱ ብፍሉይ ፍጻሜታት ናይ ታሪኽ ዝዝከሩ ግንባር ጊንዳዕ እንታይ ትጠቕስሉ ነዚ ሓድሽ ወለዶ? ካብቲ ፍሉይ ነገራት ኣብኡ ዝስራሕ ዝነበረ ቅያታት ናይ ተጋደልትና፣ ናይ መስዋእቲ ታሪኽ ክኸውን ይኽእል፣ ናይ ጅግንነት ታሪኽ ክኸውን ይኽእል፣ ብሓፈሻ ካብቲ ዝነበረ ቅያታት፣ ቅያታት ፍሉይ እውን ናይ ደቂ ኣንስትዮና እውን ክኸውን ይኽእል። ቅያታት ናይ ደቂ ኣንስትዮና መወዳድርቲ የብሉን እንድዩ። ኣባህላይ ተረዲካኒ ኣለኻ? ቅያታት ናይ ደቂ ኣንስትዮና እውን ኣብ ኩሉ ዓውዲ ኲናት ዘይቀልዓለም፣ ኣብ ዝኾነ ዓቕሚ ናይ ኲናት፣ ናይ ትብዓት፣ ናይ ሞራል ወሃብቲ እየን። ምኽንያቱ እንታይ እየ ከምኡ ክብለካ ደልየ፣ ንኣብነት ሓደ ወዲ ተባዕታይ፣ ኩላኻ ኣይኮንካን ጀጋኑ፣ ዋላ ኣብ ደቂ ኣንስትዮ ዋላ ኣብ ደቂ ተባዕትዮ፣ ገሌኻ ጀጋኑ ክትከውን ከለኻ፣ ተባዓት ክትከውን ከለኻ፣ ገለ ኸዓ ባህሪ እዩ። ማለት ኣብቲ ናይ ዓውደ ኲናት ተቐባልነት ዘየብልካ እውን ኣሎ። ኣባህላይ ተረዲእካኒ ኣለኻ? ጽልዋ ናይ ደቂ ኣንስትዮ ግን ነዚ የምጽኦ። እንታይ እየን? ሕጂ ንስኻ ንኣብነት እንድሕር ኣብቲ ኲናት ብዙሕ ባህጊ ዘይብልካ እንድሕር ኮንካ፣ ንዓይ ርኢኻ፣ ነታ ጓል ኣንስተይቲ ርኢኻ፣ ዋላ ጅግና ትኸውን። ምኽንያቱ ዋላ ዓቕሚ ኣይሃልወኒ ኣነ ኮፍ ኢለ ንጸላኢ በቲ ኢለ በቲ ኣጆኻ ከምዚ ግበር ከምዚ ግበር ክብል ከለኹ ንዕኡ እንታይ ጽልዋ የምጽኣሉ ኣለኹ? ተረዲእካኒ ኣለኻ? ክነፍዕ ከም ዘለዎ። ተራ ናይ ደቂ ኣንስትዮ ኸዓ እዚ ንኽብል ኢለ እየ። ኣብ ግንባር ጊንዳዕ ኸዓ ይንጸባረቕ ነይሩ። እወ፣ ኣብ ግንባር ጊንዳዕ ከዓኒ ዝኾነ ሰብ በብዓቕሙ በብክእለቱ ዝሰርሕ፣ ደቂ ኣንስትዮ እውን ብኸምኡ መጠን። ግን ጽልዋ ናይ ደቂ ኣንስትዮ ብዝያዳ ኣዝየን ኣብ ኲናት ንፉዓት፣ ደርበይቲ ቡምባ፣ ጨመትቲ፣ ሞራል ወሃብቲ ስለ ዝነበራ፣ ካብ ንዐአን ንምግብና ክትሰድድ፣ ንዐአን ኣብታ ድፋዕ ጌርካ ነቶም ክልተ ሰለስተ ደቂ ተባዕትዮ ሒዛ ክትዋግኣልካ ከላ ትመርጻ። ተረዲእካኒ ኣለኻ? እዚ እዩ እቲ ቅያ። ኣብኡ እሞ ኸዓ ግደፎ እንዶ፣ ንሕና ምስ ጸላኢ ተሓማሸኽና ኢና። ሕሉፍ ሓሊፍና ናይ ደቂ ኣንስትዮ መስዋእቲ ብኮስቱመን ብረጀን ነለልየን ነርና። ምኽንያቱ ኣብ ርእሲ ርእሲ ምስ ናይ ጸላኢ ተዓቒፍና ተሓናኒቕና ንሓልፎ ዝነበርና ኩነታት እዩ። ደይትላለየሉ ኲናት ኢና ሓሊፉ እቲ ግንባር ጊንዳዕ። ናቱ መስርሕ ነይርዎ። ደሓር ዝተፈላለየ ዓይነት ብረታት እዩ። ካብ ኣስመራ ይመጽእ፣ ካብ እምባትካላ ይመጽእ፣ ካብ ማይ ሓባር ይመጽእ። ሽም ነይርዎ። እዚ ናይ መን እዩ? ናይ ኣሻግረ፣ እዚ ናይ መን እዩ? ናይ ኣልኣሚን፣ እዚ ናይ መን እዩ? ናይ ሳልሕ፣ ከምኡ እንዳበልካ እዩ ታሽሙ። ምኽንያቱ እቲ ክንድዚ ገዛ እዚ ዝፍሕር ኣሻግረ ዝበሃል ብረት ነይሩ። ናይ ደርግ። ናይ ደርጊ። ተረዲእካኒ ኣለኻ? ነዚ ኣፍሺሉ እዩ እቲ ኣብ ግንባር ጊንዳዕ ዝነበረ ዓመትን ገለመለን ነጻ ዝገበራ። እቲ ቦታ እቲ ሕዛእቲ እዩ ነይሩ። ሕዛእቲ እዩ። ነብሪ ከይተረፈ እዩ ነይሩ ከማን። እንታይ ኢልና ንጽዋዕ ነይርና? ዙዕ። ዙዕ ምሽ ዝተፈላለየ። እቲ ገረብ ስለ ዝጸነተ ዙዕ ንብሎ። ኣብኡ ዝተሰውኡ ጀጋኑ ተጋደልቲ እሞ ኸዓ መወዳድርቲ የብሎም። ግን ልዕሊ ኩሉ በዘይ መስዋእቲ ኸዓ ክዕቀብ ከም ዘይክእል ንርዳእ ስለ ዝነበርና፣ ሳላ ናቶም ዝተሰውኡ እዩ ኸዓ እቲ ቦታ ተዓቂቡ። ሳላ ናቶም ዝተሰውኡ እዩ ኸዓ እቲ በሪ ናይ ናጽነት ክኸፍት ዝኸኣለ ምኽንያት ኢለ እየ ዝግምግሞ። ናይ ግንባር ጊንዳዕ ብፍሉይ ክገልጾ ዝደሊ ከማን ብኸምዚ መንገዲ እዩ። ሕጂ ሓደን ሓደን ዘይኮነ፣ ኩሉ ሰብ ኣብኡ እጃሙ በርኪቱ እዩ። እቲ ብልጫ ናይ ደቂ ኣንስትዮ ግን ከምዛ ቅድም ኣቢለ ዝገለጽኩልካ ጽልዋ ዘለዎ መስርሕ ናይ ኲናት ዘካየዳ እየን። መዓት ጀጋኑ ተሰዊኤን፣ መዓት ጀጋኑ ኸዓ ተሰዊኦም። ግን ሳላ እዚኦም ተሰውኡ ኸዓ እቲ ግንባር ተዓቂቡ ኣንፈት ናይ ናጽነት ከኣ ሂቡ። ኣብኡ ተወዲኡ፣ ኣብ ግንባር ጊንዳዕ ተወዲኡ፣ ኣብ ግንባር ደቀምሓረ ተወዲኡ። ኣስመራ እንታይ ተዋጊእና? ንሕና እሞ ኸዓ ኣስመራ ዋላ ሓንቲ ኣይተዋጋእናን እኮ። ኣስመራ ክትተሓዝ ከላ ካብ ግንባር ጊንዳዕ ትኽ ኢልና ኣስመራ ኢና ኣቲና። እቲ ኲናት ንሕና መጀመርያ ኣብ ግንባር ጊንዳዕ፣ ብፍላይ ከዓኒ እቶም ከም ቀዋሚ ካብ መጀመርያ ኣትሒዝና 85፣ 61፣ ስጋዕ እዚ ግራት ኣውሊዕ እንዳ 96፣ 52፣ ምስ ከቢድ ብረትና ዓመትን ገለን ዝተዋጋእናሉ ቦታ ናይ ናጽነት በሪ ዝኸፈተ ምዃኑ ጥራሕ እየ ኣነ ዝገልጾ። ጽቡቕ ጓል ጥሮታ። ምስዚ ኩሉ መንጽረ ታሪኽን ፍጻሜታት ናይ ታሪኽን ክትገልጽዮ ጽናሕኺ። ኣብቲ እዋን፣ ኣብቲ ናይ ዛዛሚ ኲናት ብፍላይሲ ኣዛዚት ሓይሊ ኢኺ ነይርኪ። 150፣ 180 ተጋደልቲ እናኣለኻ፣ እሞ ድማ ኣብ ርሱን ጥምጥም ዓውደ ኲናት ነዚኦም ክትኣሊ ዝነበረ ምረት ናይቲ ታሪኽ፣ ንስኺ ከም መራሒት ሓይሊ ናይቲ እዋንቲ ብኸመይ ትገልጽዮ? ሰብ ክትኣሊ ኲናት፣ እሞ ድማ መራሒት ሓይሊ ኮይንኪ፣ ነዚ ከመይ ትቕርስዮ ንተኸታተልትና? ክስታይ እኮ እዩ። ኣነሲ ካብ 79 መራሒት መስርዕ ኮይነ። ኲናት እንታይ እያ? መሪሕካ እዛ ሬድዮ ሃሎ ኣይክእላን እየ ነይረ። መራሒት መስርዕ ከለኹ፣ መጀመርያ መራሒት መስርዕ ኣብ ራብዓይ ወራር እየ ኮይነ። 79። 79። ድሕሪኡ መራሒት መስርዕ ከለኹ ከዓ ሓምሻይ ወራር ኣርኪብና። ሓምሻይ ወራር ሕጂ እቲ ኲናት ኣብ ግንባር ናቕፋ ጥራሕ ነይሩ። ጸላኢ ግን እንታይ እዩ ዝገብር ነይሩ? የስፋሕፍሓሉ ነይሩ እቲ ቀዋሚ ድፋዕና። በዚ በዓል ሮራ ሓባብ ድብሎ፣ በዚ ከዓ በዚ በዓል መለብሶ ባም፣ ሶሪ፣ እዚ ሮራ ሓባብ ድበሃል ንላዕሊ ገጹ በፍዓበት ገይሩ ሳልሳይ ግንባር ከፊቱ መጺና። ሕጂ ንሕና ካብቲ ቀዋሚ ፈርኔሎ ድፋዕና ናብኡ ገጽና ኸድና። ሓይልኹም ንምምጣጥ እዩ እቲ ዕላማ። ሓይሊ ንምምጣጥ፣ ሓይሊ መጢጥካ ከኣ ነቲ ቀዋሚ ድፋዕና ምብሳዕ እዩ ነይሩ። ኣነ ወላ ሓንቲ ይፈልጥን እየ ነይረ ሽዑ። ኲናት ከመይ ጌርካ ትዋጋእ፣ ከመይ ኣቢልካ ተብል። ኣነ ዋላ መራሒት መስርዕ ክኾን ከሎ ኣነ ኣይክእልን እየ ወላ ሓንቲ። ነብሰይ ክዋጋእ እኽእል እየ። ሰብ ግን ከመይ ገይረ ከዋግእ ይኽእል ኢለ ብኽንደይ ሓይሊ እየ ነታ መራሒት መስርዕ ከማን ተቐቢለ። ብድሕሪኡ ናተይ ሜላ ማለትሲ ምሁራት ነይሮም፣ ልዕለይ ዝነበሩ ምሁራት ነይሮም። ቀዳማይ ዓመት ዩኒቨርሲቲ ዝነበሩ ነይሮም። ረዲእካኒ ኣለኻ? ሕጂ ነዚኦም ንክትመርሖም ከማን ኢለ ቅድሚ ኩነት ናተይ ሜላ ገይረ። ኣነስ ዋላ ሓንቲ ንሜላ ክወፅእ ከሎ ሻብዓይ ክፍሊ እየ ወፂአ። ዋላ ንባዕሉ እቲ ዕድመሲ ይድርኸና ዝነበረሉ ግዜ እዩ። ንኣሽቱ ስለ ዝነበርና ማለት እየ። ሕጂ ዋላ ሓንቲ ይፈልጥን እየ። ግን እቲ ኣብታ ቋሚ ድፋዕ ዝረኸብናላ ፖለቲካ መሃሩ ይብሎም፣ እሶም ብዝያዳይ ስለ ዝፈልጡ ኣካዳሚ መሃሩና ንብሎም። ብኸምዚ ዓይነት ጉዳይ ሕጂ እቲ ዝምባሊኦም ኣብ ተቐባልነት ንዓይ ክሕድረሉ ዝኽእል ሜላ ሓደ ሜላ ዝተጠቐምኩሉ እዩ እዚ። ሕጂ ኣነ ንክእዝዞም ከዓ ወላ ሓንቲ ኣይክፅግምን እዩ። ድሕሪ ኣነ ከምኦም እቲ ክፈልጥዎ ዝግብኦም ከፍልጦም፣ እሶም ከዓ እቲ ክፈልጥዎ ዝግብኦም ከፍልጡኒ እንድሕር ክኢሎምሲ ኣባይ ዘለዎም ፀቕጥስ ክገብሩ ኣይክእሉን እዮም ዝብል ሓሳብ ክመፀኒ ክኢሉ ማለት እዩ። ሕጂ ኣብ ኲናት ከዓ በርቅታት እዮም ንሳቶም። ኣነ ምስኦም ተሓጋጊዘ ክመርሕ እየ ኢለ ፍቕሪ ኣባይ ክሕድሩ ከም ዘለዎም፣ ከም ሓላፊቶም እውን ክኣምኑለይ ከም ዘለዎም ገይረ። እቲ ካብኦም ክኸስቦ ዝግባኣኒ ከስብ፣ እቲ እሶም ኣነ ከኽስቦም ዝግባኣኒ የኽስቦም። ልዕሊ ኩሉ ዝምድና ምስ ኣባላትካ። ምስ ኣባላትካ። ኣብ ፖለቲካ ብሓንሳእ ኮይንካ፣ ሓደ ሓሳብ ሒዝካ፣ ሓደ ጎስጓስ ኣካይድካ፣ ኣብ ኲናት እንድሕር ጽቡቕ ትዕልል ኮይንካ፣ ተቐባልነቶም ብግብሪ ከኣ የርእዮም ስለ ዘለኹሲ፣ እንታይ ክኾኑ እዮም? ናባይ ገጾም እዮም ከዘዝዩ። ኣነ ከኣ እቲ ክኸስበሎም ዝግባእ ክኸስበሎም ኣለኹ። እዚ ሜላ እዚ ምስ ተጠቐምና፣ ኣብቲ ኲናት ምስ ኣተና፣ ከም ዝብለካ ዘለኹ፣ ክሕግዙኻ ጥራሕ፣ ከተባብዑኻ ጥራሕ እምበረይ፣ ንድሕሪት ደይምለሱ ኮይኖምኒ። ሕጂ ኣነ ንወዲ መኬ እንታይ ኢለዮ? መራሕ ሓይሊ ነይሩ፣ ተወጊኡ ከይዱ። መራሕ ጋንታና ተሰዊኡ። ካብቶም መራሕቲ መሳርዕ ሰለስቲኦም ከዓ ኣነ ጥራሕ ተሪፈ። ገሊኦም ተሰዊኦም፣ ገሊኦም ተወጊኦም። በይነይ ኮይነ። ሬድዮ ሕዝያ፣ ሬድዮ ሕዝያ ይብለኒ። ኣይክእላን እየ ኢለ ንወዲ መኬ። ኣይክእላን እየ፣ እንታይ ክገብራ ኢለ። ደሓን ሰብ ይሰደልኪ ኣለኹ ኢሉ ኦፕሬተር ሰዲድለይ። ንግዜኡ ግን ኢሉሲ፣ እታ ስዊች እሞ ከምዚ ጌርኪ ጠቒጥኪ ተዛረብኒ፣ ብድሕሪኡ ከዓ ኣነ ክዛረበኪ ከለኹ እታ ስዊች ግደፍያ ኢሉ። ከምዚ ዓይነት ኲናት ግን ኣይነበረን። ጸላኢ ከምዚ ገይሩ ይደፍኣና ዘሎ። እቲ ጽቡቕ ነገር ግን ከምዚ ብዓቐብ ስለ ዝመጸና ዘሎ ቡምባ ጥራሕ ኢና ንድርቢ ኩላህና። ጓልና ወድና። ኣብ መስርዐይ ሓንቲ ጓል ነይራትኒ። እቶም ካልኦት ትሽዓቲኦም ግን ኣወዳት እዮም ነይሮም። ኩላህናሲ ነናህና ካላሽን ዝሕዝ ካላሽን ቡምባ፣ በቃ ጸላእስ ዘፍ ኣቢልናዮ ሽዑ። መዓስ እዩ እዚ ዓመተ ምህረት? ሓምሻይ ወራር። ሓምሻይ ወራር። እወ፣ ሓምሻይ ወራር እዩ። ሽዑ ዳሕራይ ወዲ መኬ ሰብ ሰዲድለይ፣ እታ ሬድዮ ሒዙ፣ ብድሕሪኡ ጸላኢ ንጽብሒቱ እንዳተኸታተልና ክመጸና ኢልና ጸላኢ ንኣፍዓበት ኣዳኺምናዮ ከይዱ። ሽዑ መዓስ መራሒት ጋንታ ኮይንኪ? ሽዑ ዳሕራይ ብድሕሪኡ 79 መራሒት መስርዕ ነይረ ምሽ? 80 ዓመተ ምህረት ከዓ መራሒት ጋንታ ኮይነ። ሓይሊ ከ መዓስ ትኾኒ ኣለኺ? 86። 86 ሓይልኺ መሪሕኽሞ ናብ ኲናት ክትኣትዊ ከለኺ ክብደት ኣይነበሮን? ትሕቲ ይኹኑ 150 ይኹኑ ሲ ሓደ ብልጫ ኣለዎ እቲ ናይ መራሕ ሓይሊ። ምክንያቱ መራሕቲ መሳርዕ ኣለውኻ። ኣብ ነፍሲ ወከፍ ጋንታ ሰለስተ ኣለውኻ። መራሕቲ ጋንታ ኣለውኻ፣ ሽዱሽተ መራሕቲ ጋንታ ኣለውኻ። ተረዲእካኒ ኣለኻ? ኣነ ኸኣ ምስ ካልኣይ መራሒት ሓይሊ ማለት እዩ። ሕጂ ኣብቲ ምእዛዝ ረእዮ። ነቶም ውሑዳት እየ ዝእዝዞም፣ ነቶም ውሑዳት እየ ሽቶ ዝህቦም፣ ነቶም ውሑዳት እየ መምርሒ ዝህቦም፣ ነቶም ውሑዳት እየ ሜላ ከም ዝግበርኩ ጌርኩም ኣብዛ ኲናት እዚኣ ክንኣቱ ኢና ኢልና ሸሽተና ንፈልጥ። እቶም ዝበዝሑ ግን መን እዮም ሒዞሞም ዘለዉ? እቶም መራሕቲ መሳርዕን መራሕቲ ጋንታን ማለት እዩ። ሕጂ ኣብቲ መራሕ መስርዕ እሞ ኣብቲ መጀመርያ ግን 15 ሰብ ኢና ነርና። ነዞም 15 ሰብ ኣነ ጥራሕ እየ ነዚ ለውጢ እዚ ከምፅእ መሪሐ ከዋግኦም ከስርሖም ዝኽእል። ረዮ ማዕረ እቲ መራሒት ሓይሊ ኮይነ ዝእዝዞም ዘለኹ እቲኦም ሓለፍቲ እዮም፣ ኩሉ ተመክሮ ዘለዎም እዩ። ዋላ ኣብቲ ኲናት ናይ ዓውዲ ሜላ ስልቲ ገለ ልዕለዮም መራሕቲ ጋንታ። እቲ ናይ መዝነት ሓላፍነት ኢና በብደረጃና ክንከውን ንኽእል እምበር። ተረዲእካኒ? ንዕኦም ክትሕዞም እምበር ኣለካ። ንዓነ ንሱ እዩ ዝፈኽሰኒ ነይሩ። ካብ መራሕ መስርዕ ምዃንሲ መራሕ ሓይሊ ይቐልል። መራሕ ሓይሊ ቀሊል ኖርማል እዩ። ምክንያቱ መዓት ሓለፍቲ ኣለውኻ፣ መዓት ሓራነጥ ኣለውኻ፣ መዓት ንፉዓት ኣለውኻ። ንዕኦም ጥራሕ ክትውድብ ክትክእል ኣለካ። ድሕሪ ወዲብካዮም እኮ ቀሲንካ ማለት እዩ። እንጂ ኣነ ከምኡ እየ ዝርድኦ። ምናልባት ናተይ ርድኢት ጥራሕ ከይኮን እምበር ክጥምቶ ከለኹ ኣብቲ ባይታ ክዛረበሉ ዝኽእል መንገዲ ሲ እሞ መጀመርያይ እሞ ከማን ተራ ተጋደልቲ ኣብቲ ግን ነቶም ሓለፍቲ እየ። መራሒት ሓይሊ ኮይንኪ ጓል ጥሮታ ዝበዝሑ ብጾት ዝኸፈልክላ ውግእ ኣበይ ነይረ? ኣብዚኣ ደቀምሓረ። ደቀምሓረ ብጣዕሚ እያ ክስታይ ትገብረኒ ንዓይሳ። ኣብዚ ደቀምሓረ ግንባር ደቀምሓረ ማለት እዩ። ንሕና ካብ ግንባር ጊንዳዕ ጸኒሕና ንደቀምሓረ ብርጌድና ብርጌድ 87። ክፍለ ሰራዊት 61። እወ፣ ክፍለ ሰራዊት 61። እታ ብርጌድና ካብ ግንባር ጊንዳዕ ንደቀምሓረ ከድና ማለት እዩ። ድሕሪ ክልተ መዓልቲ፣ ክልተ መዓልቲ ብሩባ ሓዳስ ጌርና ንዓዲ ቀይሕ ኣቲና። ካብ ዓዲ ቀይሕ ናብ በዓል እዚ ናይ ግንባር ደቀምሓረ ኣቲና። እቶም ሓለፍቲ መራሕቲ ሓይሊ ሽሽተና ፈሊጥና ንጽብሒቱ ኢና እቲ ኩነታት ነካይድ ዘለና። ንመን ኢና ንሕግዞም ዘለና? ኣብኡ ዝጸንሑና እንዳ 16 ብርጌድ 70፣ ኖ፣ ክፍለ ሰራዊት 70፣ 50፣ እንደ ብዝኾነ 16 ምሳና ስለ ዝነበሩ እፈልጦም እየ። 52 ከዓ እዋ። 16 ግን ምሳና ስለ ዝነበሩ በዚ ናይ በዓል ኣፈልባ ገጽና ኢና ንሕና ኣቲና። ብኣፈልባ ጌርና ኣንተርፊፍናስ ንደቀምሓረ ንምእታው እቲ ሽተና ነይሩ። ትዝክሩ እንድሕር ኮንኩም ከማን ኣብዚ ናይ ተዘክሮታት ናይ ተጋደልቲ ብፍላይ 87 እቲ በዓልና ኣብኡ ከነውዕሎ ከም ዘለና ኢልናሲ ከም ታሪኽ እቲ እዛ ናይ ዋልታ ከማን ምሳና ከይዶም እቲ ቃለ መጠየቕ ዝነበረሉ ኩነታት ብርጌድ 87 ጥራሕ ዝነበርናሉ ንሳ ኣብኣ መጀመርያ ሓይልና ኣትያ። ሓይሊ 21 መራሒት ሓይሊ። ሕጂ ጸላኢ እቲ ንሕና ዝሓሰብናዮ ዘይኮነስ ጸላኢስ ኣትዩ ጸኒሕና። ንሕና ቀጥታ ምስ ኣተና ብየማንና ብጸጋምና ስለ ዘይኣተዉ ንሕና ውሽጢ ኣቲና። ውሽጢ ምስ ኣተና ኣነ ኣብኣ ተወጊኤ። ብጣዕሚ እያ ሕማቕ ነይራ እታ ቦታ። ብንግኡ ተወጊኤ ሓይልና ሽዑ ቀጺላ። እንታይ ኮይኑ ሕጂ ኣብ ናይ ጸላኢ ዕጹው ኣቲና። ስጋዕ 22 መስዋእቲ ዘጋጠመና ግዜ እታ ዝበዝሐት ንሳ እያ። ካብ ሓይሊ ድዩ እዚ? ካብ ሓይሊ። 22 ሰብ፣ 22 ብጾትና ተሰዊኦም ኣብኣ። ኣነ እኳ ተወጊኤ ተመሊሰ። መራሒት ሓይላ ኸኣ ንስኺ ኢኺ ነይርኪ? እወ፣ መራሒት ሓይላ ኸኣ ኣነ ነይረ። ብዝኾነ እቲ ዝሓሰብናዮ ስልቲ ናይ ኲናት ዘይኮነ፣ እቲ ዘይሓሰብናዮ ጸላኢ ኣብ ክስታይ የእቲልና፣ ዝኾነ ሙሉእ መዓልቲ ውዒሉ ሰብ ውጉእ ይኹን ዝተሰውአ ይኹን ኣብኡ ውዒሉ ቀትሪ እዩ። ምኽንያቱ ሓፍ ኣቢልካ ኸዓ ጸላኢ ኣብቲ ገዛእ ቦታ ስለ ዘሎ መስዋእቲ ኢኻ እወ፣ መስዋእቲ ኢኻ ተብዝሕ። ባህርያዊ ናይ ኲናት ከኣ እዚ ኸኣ ከም ዘሎ እዩ። ግን ከም ሕቶ ስለ ዝሓተትካኒ ኢኻ ኣብ ዝኾነ ዓውዲ ኲናትናሲ ዝበዝሐ ብዓብዩ ግን ዓቂብናዮ። ጸላኢ ክደፍእ ዝሓሰበ ነዚኦም ከፊልና ኸኣ መሬት ዓቂብናዮ። ዝኸበርኩምን ዝኸበርክንን ተኸታተልቲ ኤርትርያ ሚድያ ኔትወርክ፣ ምስ ተጋዳሊት ትብለጽ ተወልደ ጓል ጡረታ ኢኹም ትከታተሉ ዘለኹም። ኣዝዩ መሳጢ ታሪኻዊ ፍጻሜታት እዩ ተዕለና ዘላ። እስከ ከም መለሳዊ ክኾነና ጓል ጡረታ፣ ኣብቲ ጉዕዞ ናይ ታሪኽ መብዛሕትኡ ግዜ ኣብ ኣለባብሳ ነዊሕ ስረ ዶ ትፈትዊ ነይርኪ ዋላ ቁምጣ? ነዊሕ ስረ ደኣ ከመይ ገይረ ክኺደንኸ? ቁምጣ ኢኻ ትፈቱ? ቁምጣ እየ ዝፈቱ። ከማን እንድየ ሰሚዐ፣ እሳ እኳ ኢኻ ተውጽእ። ቁምጣ እንድየ ዝፈቱ፣ ብፍላይ ኣብ ዓውደ ኲናት። እዚ ምስ ቁምጣ ኸኣ እዚ ናይ ጋምባለ ገጅፍ እዩ፣ ስጋዕ ኣብዚ እዩ ዘብለካ። እሱ ጌርካ እንድሕር ዘይተወጋእኩ ኣብ ኲናት ፈጺሙ ባህ ኣይብለንን እዩ። ምኽንያቱ እዚ ነዊሕ ስረሲ ከምዚ ዕንቅፍ ዘብለኒ ዘሎ ኮይኑ እዩ ዝስምዓኒ። ሓደ ግዜስ ከዕልለኩም ኣብዚ ናይ ውግእ ሕድሕድ፣ ኣብ ዓመት ሙሉእ ተዋጊእና ብርጌድናሲ በጀካ ቁምጣ ስረ ካልእ ከኺደካ ኣይክእልን እዩ። ብስማጥ ኢና ጀልጀሊት ዝበሃል ቦታ ጀሚርና። እዚ ኩሉ በዓል መለብሶ፣ ደብረ ሳላ፣ እዚ ኩሉ ባርካ፣ ኮታስ ስጋዕ እታ ናይ መጨረሽታ ናይ በዓል ሽንግሪቢት ኣዲባራ ሲ ናይ ተጋድሎ ሓርነት ኤርትራስ ኣኸቲመያ። 81። እዚ ሙሉእ ዓመት ካብ ቁምጣ ስረ ኣይወጻእኩን ኣነ ክብል ኢለ። ሕጂ ሸገግ እንታይ ይገብር? ሸገግ መራሒ ጋንታ ምሳይ እንድዩ ነይሩ። ኣነ ገይረዮ ቁምጣ ስረሲ፣ ቁምጣ ስረ እሞ ይገብር፣ እዚ ጋምባልኡ ሕጂ ናብዚ ናብዚ እዩ ዝጥወ ቀጢን ስለ ዝኾነ። ናተይ ግን ግጥም እዩ ዝብል። ንስኺ ጌርኪ፣ ንሕና ክንዋረድ ኣይኮናን እንዳበለ እዩ ይበርር። እወ፣ ቁምጣ ስረ ይገብር። ቁምጣ ስረ ብዝንጭዋ ከይኣትወካ ሸገግ ኢልና ነዕልሎ ነይርና። ይገፍሖ። ንዓይ ገጥም ኣቢሉ እዩ ዝሕዘኒ። ዝኸበርኩም ተኸታተልቲ ኤርትርያ ሜድያ ኔትወርክ፣ ብዙሓት ተጋደልትና ድሕሪ ናጽነት ንጓል ጥሮታ ክዝክርዋ እንከለዉ፣ ኣየ ግዜ ሓርነት ንጓል ጥሮታ ዘይረኣየዎ እዮም ዝብሉ። ካብዚ ክትብሎ ዝጸንሐት ተበጊሱ፣ እቲ ጅግንነታ ጥራሕ ዘይኮነ፣ ዋላ ካብቲ ኣለባብሳ ኣዝዩ ፍሉይ መሳጢ ዝነበረት ጓል ኣንስተይቲ እያ፣ በቲ ተጋደልትና ዝገልጽዋ ምስኣ፣ ዝፈልጥዋ ምስኣ ዝነበሩ ማለት እዩ። ጓል ጥሮታ፣ መኣዝ ኢኺ ተዛሚድኪ ወይ ናብ ፍቕሪ ዓለም ኣቲኺ ኣብ ግዜ ቃልሲ? መኣዝ ተዛሚድኪ? ኣነ ደኣ 82 ተመርዕየ። በሃል ኢለ እየ ከማን ተመርዕየ። ካብ ውሽጢ ኣሃዱኺ ድዩ መጻምድትኺ? እወ፣ እወ። መሰረት ሌላኹም ከመይ ነይሩ? መብዛሕትኡ እኳ ኣብ ሓርነታዊ ቃልሲ ጅግንነት መለክዒ ናይ ፍቕሪ ነይራ በሃል እሞ፣ እስከ ካብ ናትኪ ክውንነት ከመይ እዩ እዚ? ኣነ ኣይኮንኩን። መጀመርያ እኳ እዚ መዛምተይ መራሕ በጠለኒ ነይሩ። ሕጂ ኣብዚ እዋን እዚ እኳ የለን፣ ተሰዊኡ እንድዩ። ናጽነት ርእዩ ዶ? እወ፣ ርእዩ። ሕጂ ኣነ ግን ብከምዚ ብጅግንነት ብገለመለ ዘይኮንኩ፣ ብዓይኒ ፍቕሪ። ደሓር ልዕሊ ኩሉ ግን ኣነ ኣብ ሓላፊ፣ ኣብ ታራ ኢለ ናይ ፍቕሪ ዓለም ኣይረኣኹን። እቲ ዝበዝሐ ግዜ ከማን ኣነ ኣብ ታራ እዩ ነይሩ እቲ ፍቕሪ ዓለመይ። ተረዲእካኒ ኣለኻ? ሕጂ መጀመርያ ወዲ ሃይለ ዝበሃል እዩ ነይሩ። ተራ እዩ ነይሩ። ብጣዕሚ እየ ግን ዝፈትዎ ነይረ። ስጋዕ እታ ግዜ መስዋእቱ ምስኡ ጽቡቕ ታሽሙ እንዳቐጸልና ከለና፣ ኮታስ ኣነ ከማይ ክገብሮ ኣለኒ ስለ ዝበልኩ፣ መራሕ ጋንታ ከማን ኣብጺሐዮ ነይረ። ረዲእካኒ ኣለኻ? ምክንያቱ ላምፓን እዮም ድብሎ። ኲናት ከኣ በርቂ እዩ ነይሩ። ንዝኾነ ናይ ለውጢ ባህሪ ጌርና ግን ኣብ ሓላፍነት ደረጃ ከማን በቒዑ ኣብዚ ናይ ሻድሻይ ወራሪ ከማን ተሰዊኡ። መለክዒ ፍትወትክ እንታይ ይኸውን ነይሩ ሽዑ? እታ ጅግንነት ትመጽእ ኣላ ግን። እወ፣ ጅግንነት ምስኡ እንድዩ፣ ኣብ ቦትኡ እዩ ዘሎ። ፍቕሪ ግን ብኹሉ እንትኑ ኢኻ ክትፈትዎ ዘለካ ሰብ። ብባህሪኡ፣ ብናይ ፍቕሪ ዓለም ዘለዎ ደረጃ፣ ብዓቢኡ ደኣ ናይ ኲናት ደኣ መስርሕ ናህና እንድዩ። ድሕር ኲናት ንፉዕ ዘይኮነ እኮ ፈጺምካ እውን ከተፍቅሮ ኣይትኽእልን ኢኻ። ከም ባህሊ ናይቲ ኣብ ህዝባዊ ግንባር ዝነበረ። ኣነ ግን እዚ ዋይ ሓላፊ ደኣ ዘይኮነ፣ ኣነ ሓላፊት ከለኹ ኣይኮንኩን ዝብል ነይረ። ዋላ ታራ ይኹን ጅግና ኮይኑ፣ ናይ ፍቕሪ ዓለም ዝፈልጥ፣ ዝምድናታቱ ምስ ሰባትን ኢለ ዝጥምቶ ኢና ነፍቅር ነርና። ኣነ ብኸምኡ እየ ዝርእዮ እቲ ፍቕሪ። ኣጋጣሚ ግን ምስ ሓለፍቲ ኣይተጋጨኹን ኣይተራኸብኩን። ብድሕሪኡ ከዓ ከምኡ። ምስ ተሰውአ ካልእ ተዛሚድኪ? ተዛሚደ ከዓ ከምኡ። ከይዱ ከዓ ተሰዊኡ ከዓ እሱ። ብድሕሪኡ ዳርጋ ከይተዛመድኩ ኣትየ ይብለካ። ናጽነት ንሪኣ ነርና እንዲና፣ እስኪ እዛ ማህፀንና ክንፍትና ኢልና ጠኒስና። ድሕሪኡ ናይ 3 ወርሒ መፅየ። ናይ 3 ወርሒ ምስ ናጽነት ክትከውን ከላ። እወ። ብድሕሪኡ 95 ከዓ ተዛሚደ ሰለስተ ቆልዑ ወሊደ። 91 መወዳእታ ንበኽሪ ወደይ ወሊደ፣ 95 ጓለይ ወሊደ፣ ወርሒ 3፣ 96 ወርሒ 11 ወሊደ፣ 99 ወርሒ 11 ወሊደ፣ ኣኸቲመ። ክንደይ ኮይኖም ኣለዉ ሕጂ? ኣርባዕተ። ኣርባዕተ። ክልተ ወዲ፣ ክልተ ጓል። ኣዝዩ ጽቡቕ ነገር እዩ ጓል ጥሮታ። እሞ ምስዚ ኩሉ ኣልዒልና ዝጸናሕና ዓሚቕ ፍጻሜ ታሪኽ ለላ ህሞት ኢና ነዕልል ዘለና ተኸታተልቲ ኤርትራ ሜድያ ኔትወርክ። እቲ ጓል ጥሮታ ዝሓለፈቶ ከምኣ መሰልታን ኩሎም ተጋደልትና ዝሓለፉ ቅያ ታሪኽን ተተንቲኑ እውን ኣይውዳእን እዩ። ግን ቁምሶ ከምዚ ቁምሶ ዝበሃል ላህመት ናይቲ ታሪኽ ኢና ነዕልል ዘለና። እቲ ግዜ እውን ይኸይድ ኣሎ። ብተዛማዲ ድሕሪ ገለ እዋን ብካልኣይ ክፋል ክንረኽባ ብጠለብ ናትኩም እውን እንተበዚሑ ክንረኽባ ክንክእል ኢና። ሕጂ ግን ምስ ግዜና ጓል ጥሮታ ኣብ መወዳእታ ምስቲ ኩሉ ዝሓለፈ መሪር ጽንኩር መስገደላት ናይ ታሪኽ ህዝቢ ኤርትራ እሞ ድማ ተጋዳላይ ህዝባዊ ግንባር ክሳብ ቅድሚ ግንባር እናኣተወ ዝፈጸሞ ቀያሕትን ጸለምትን እናኸፈለ ክሳብ ናይ መወዳእታ 91 ዝሓለፎ መስገደላት ናይ ታሪኽ እሞ ድማ ብዓብዩ በዓልኪ ዝወዓልክዮ ታሪኽ ኣብ ግምት ምእታው ኣብ መወዳእታ ነዚ ሓድሽ ወለዶ እንታይ መልእኽቲ ብምትሕልላፍ ኢኺ ትዛዝምልና? እዋይ፣ ኣነሲ እንታይ እየ ክብል፣ ኣነ እኮ ብባሕሪ ጭልፋ ከም ዝብልዎ እዩ እቲ ታሪኽ እምበር፣ ኣነ እኳ ኣነ ብዓቕመይ ጥራሕ ዘይኮነስ ብዓቕሚ ኩሉ ተጋዳላይ እቲ ንወለዶ ማእታን ክሓልፍ ክስነድ ኣለዎ፣ ክትረኽ ኣለዎ። ኣነ ደኣ ናይ ገሊጸ፣ ብዝኾነ መንገዲ ግን እቲ ዝወዓልክዎ ገለ ገለ ብዙሕ ነገራት እውን ምስቲ ዓመታት ክርሳዕ ይኽእል እንድዩ። ኣነ ጥራሕ ዘይኮንኩ ከዓ ኩሉ ተጋዳላይ ኢለ እየ ክላቦ ዝደሊ። ታሪኹ ክስንዶ ክኽእል ኣለዎ። ምኽንያቱ እቲ ታሪኽ እንድሕር ተሰኒዱ ንወለዶ እዩ ክሓልፍ። ንወለዶ ክሓልፍ ከዓኒ ከም ናህና ከም ናይ ህዝቢ ኤርትራ ናይ ህዝባዊ ግንባር ታሪኽ ግን ኣብ ዝኾነ ዓለም መወዳድርቲ ዘይብሉ ምዃኑ እየ ዝኣምን። ከም ትብለጽ ዋላ ኣብዚ ሕጂ በዓል ናይ ኣሜሪካ ፊልም፣ ናይ ዲየን ቢየን ፉ ዶ፣ ናይ ቬትናም ዶ፣ ናይ ካምቦድያ ዶ፣ ናይ ገለ ዶ ተባሂሉ ቀደም ንመሃሮ ነርና። ኪኖ እዛ ናህና ታሪኽ ዝፈጸመ ከም ዘየለዉ እየ ኣነ ዝኣምን። ልክዕ ብኡ ከምኡ ተሰኒዱ፣ ተረዲካኒ ኣለኻ? ንወለዶና ክኸውን ዝኽእል መንገዲ ባይታ ንኽፍጠር ንዝምልከቶ ኣካል፣ ንሚኒስትሪ ዜና ድዩ፣ ንባህላዊ ጉዳያት ድዩ፣ ነንዝምልከቶም ናይ ምስናድ ተኽእሎታት ብውልቀ ይኹን ብውድብ ይኹን ብህዝባዊ ግንባር ይኹን ብመንግስቲ ኤርትራ ይኹን ብመንግስትና ይኹን ክስነደሉ ዝኽእል መንገዲ ባይታን ንኽፍጠር ከም መጀመርያ ሕቶ። ድሕሪኡ ነዚ ሕጂ ዝኸይድ ዘሎ ወለዶ ኣሰር ተኸቲሉ ናይ ለውጢ መንእሰይ ኣዝዩ ንሕብረተሰብናን ንመንእሰያትናን ኣብቲ ዝለዓለ ናይ ምውሓስ ሃገር፣ ናይ ምውሓስ ሕብረተሰቡ፣ ናይ ባህሊ፣ ናይ ቋንቋኡ፣ ልምድታቱ ብልክዕ ብልክዕ ናይ ህዝባዊ ግንባር ክኸውን ምእንቲ ብኸምዚ ዓይነት መሳልል ክኸይድ ከም ዘለዎ ኢለ እየ ክላቦ ዝደሊ። ኣብ ዝኾነ መንገድን ባይታን ከኣኒ ናይ ለውጢ መንእሰያና ስጋዕ ዝኾነ ንመንእሰያትና ንቕሓትን ፍልጠቶምን ክብ ናይ ምባል ንኹላህና ዝምልከተና ኣካል ነዚ መስገደላት ዝሓለፍናዮ ከነበርክት ከም ዘለና ጥራሕ እየ ክላቦ ዝደሊ። ኣዚና ነመስግነኪ ትብለጽ ተወልደ ጓል ጥሮታ። ግን ኣብ መወዳእታ 76 ተሰሊፍኪ ክሳብ 91 17 ክኾን ናይ መውጋእቲ ኣጋጣሚታት ኣጋጢምኪ። ልክዕ ዕለተ ናጽነት ኤርትራ ምልእቲ ተሓሪራ ትብል ቃል ኣበይ ኮንኪ ተበሲርክዮ ነዚ ቃል እዚ? ኣብዛ ኣስመራ። ኣስመራ ነይርኪ ሽዑ? ኣስመራ እንታይ ድዩ ኢለካ፣ መጀመርያ ንሕና ቀዳማይ ኣብ ናይ ደቀምሓረ ምስ ተሳተፍና ሲ ኣብ ግንባር ጊንዳዕ ኢና ተመሊስና። ጸላኢ ከኣ መንግስቲ ህዝባዊ ግንባር ከኣ ብደቀምሓረ እቲ ሽታኣ ምስ ጀመረት ከኣ እቲ ኩሉ ጸላኢ ኣብዚ ግንባር ጊንዳዕ ዝነበረ ንደቀምሓረ እዩ። ካብቶም ቀዳሞት ኣስመራ ዝሓረርኩም ኢኺ ማለት እዩ። ንሕና ትኽ ኢልና ብመኪናና ጌርና ኣብዛ ላጌቶ ኢና ኣቲና። ብልክዕ ሰዓት 7 ኣቲና። ነስመራ ዓርቢ። ኣይተዋጋእናን። ብታሽሙና ኢና ኣቲናዮ። ብማርሴዲስ ኢና ኣቲና። ምኽንያቱ ጸላኢ በዚ ኣይነበረን። ብየን ጌርኩም ኣቲኩም? ብቤት ገርግሽ ንስኹም? ብሰይድሺ ኣቲና። ኣብ በዓል ሰይድሺ ሱቕ ኢሉ ዕግርግርግርግር ኢልዎ ጸኒሑ ኣምሓራ በዚ መጺኡ ዘይተባህለ ጥይትን ኮራሕራሕራን ገለመለተን። ደሓር እንደገና በዛ ላጌተ ጌርና ትኽ ኣቢልና ንከረን በረንቱ ከነርክብ እዩ ተሓሲቡ ነይሩ። ኣብ ከረን ዒላ በርዕድ ኣብቲ ሩባ መዓት ጸላኢ ጸኒሕና። ከረን ምስ በጻሕና ሽዑ ድሓር ንታሽሙ ክንሓልፍ ዝሓሰብና ኲናት ተወዲኡ ናጽነት ተሓሪሩ ኤርትራ ሙሉእ ነጻ ኮይና ተባሂሉ። ንሕና ካብ ከረን ንጽብሒቱ ንታሽሙ ከድና፣ ክሳድ ዒቃ ከድና። ብኡ ዝኸይድ ክትዓግቱ። ክሳድ ዒቃ ዋላ ሓንቲ ኣይነበረን። ኮፍ ኢልና ምሩኻት ንዓዶም ዝስደደሉ ዝነበሩ ግዜታት እዩ። መጀመርያ ግን ኣስመራ ተታሒዛ ክበሃል ከሎ ኣብ ግንባር ጊንዳዕ ሬድዮ ናይ ኢትዮጵያ ክትዛረብ ከላ ሻዕብያ ተሪፉ ህዝባዊ ግንባር ዝተባህለሉ። ግንባር ጊንዳዕ ነይርኩም ሽዑ? ግንባር ጊንዳዕ ኣለና። ትኣትዉ ትግስግሱ ነስመራ? ካብቲ ድፋዕ ወሪድና ሲ ማኪና ክንስቀል ናብቲ ናይ ጋሕቴላይ ወሪድና። ሬድዮ ንመጀመርያ ሰሚዕና። ዋእ፣ ሕልሚ ድዩ ጋህዲ ንብል ነርና። ሕልሚ ድዩ ጋህዲ? ድሕሪ ዝተናውሐ ቃልሲ ብመስዋእቲ ቀያሕትን ጸለምትን ጀጋኑና ከኣ ሃንቀውታ ዘመናት ተጋሂዱ። ብዝኾነ ተጋዳሊት ትብለጽ ተወልደ ጓል ጥሮታ ናይ ሎም መዓልቲ ጋሻና ኮይንኪ ምስ ተኸታተልቲ ኤሜን ኣዝዩ ዓሚቕ ታሪኻዊ ውዕሎ ከተካፍልና ብምውዓልኪ ደጊምና ደጋጊምና ኣዚና ኢና ነመስግነኪ። ዝኸበርኩምን ዝኸበርክንን ተኸታተልትና፣ ጓል ጥሮታ ኣብዚ እዋን እዚ ድማ ኣመሓዳሪት ንኡስ ዞባ ጎዳይፍ ኮይና ገና ኣብቲ መሳርዕ ምምሕዳር እትርከብ ዘላ ተጋዳሊት እያ። ኩሎም ተጋደልትና እውን ብፍላይ ዝከታተሉና ዘለዉ ተጋደልቲ ንድሕሪት ተመሊሶም ኣብቲ ግዜ ሓርነታዊ ቃልሲ ዝነበረ ቁመናኣ ጅግንነታ እናዘከሩ ነዚ ቃለ መጠይቕ እዚ ይከታተልዎ ከም ዘለዉ እምነትና እዩ። ሓድሽ ወለዶ ዋርሳይ ድማ በዚ ቅያታት እዚ ይመሃርን ዓሚቕ ታሪኽ ይስንድ ከም ዘሎን እምነትና እዩ። ብዝኾነ ንሎሚ ዝወዓለ ዕላልና ምስ ጓል ጥሮታ ኣብዚ ዛዚምና ኣሎና። ኩልኹም ተኸታተልቲ ኤርትርያ ሜድያ ኔትወርክ ድማ ስለ ምክትታልኩምን ብቐጻሊ ትህቡና ዘለኹም ርእይቶታትን ነመስግን። ምሳኻትኩም ጽናሕና ብምድላውን ብምቕራብን ዮናስ ኣብርሃም ገረኣልፋ እየ። ፊት ንፊተይ ዘሎ ሰኣላይ ሰሎሙን ደበሳይ እዩ። ብጸጋማይ ጎነይ ዘሎ ካልኣይ ሰኣላይና ድማ ሚካኤል ሕዝቅያስ ኢና። ክሳብ ከምሎም ብኻልእ ትሕዝቶ እንራኸብ፣ ኣብ ዘዘለናዮ ሰላም ዝሰፈኖ ቅነ ንኹልና። ጓል ጥሮታ እውን ደጊምና ነመስግን።